يونعانا ويهويتا فخر واج قدامو اندرا عزر جيت مالتما سكرو سكرا حليلهم يقولو ادفقو إريترا أبي أبي يلو الجزي أبي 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 كوينو حسابهم تبدي الساعات معلقات ستمنو قلايو بزعبت وحوي نليلهم قريو كاب زخر رحيقهم قوقيرهم بلايو فتواتهم عقيدنا عنديو حيدتهم كنتارو كيرهم غن عاسو حيدهم كيبهم حج عاليهم نسفرسو عقيدنا يوزلو إلا وانتواسو عقيدنا يوزلو الطايب والله الطايب نحنا زين غلو يلا انتم يلا نحنا زين غلو عبيدنا يوزلو ودي يوصوتا بريوز السعر كواج واج وي هويتا يبلالو جنا يبلالو مري سكتر عقلي قريب يوقوه عبيدنا يوزلو إلا وانتباسم عبيدنا يوزلو سرايا النفوس الطايب والله الطايب نحنا زين غلو يلا انتم يلا نحنا زين غلو عبيدنا يوزلو وسنو معتلو برد حيرك تزبلو كم تزدينا يوم ولا مساقلو عورينا مدر بايتا يتصقر مالو نصنع زبلي عقلي تأمقيتنا حدا عطلال كرعاتنا عبيدك يوزلو عبيدكم بسلات عبيدك يفوت صحيح عبيدك يوزلو عبيدك بسلات عقلي يفوت صحيح سلام تخطاتلتنا إذا channel كما تكونوا تبوك تكونوا نايبوترو تمنيتنان بحقنانيو لومون كمبوترو أقداسن وانا وانتحستوتات هزنا لكم مسينا لنا سامو داتنا إذا مدى مسانا كتصنعو لايك جيركم دما كجمرو ريتوتاتكم دما بحناس من قد كتصعفون كتقرمون جيغان تولو مالتيو كموترو دما دقفكم نزي channel كتقورو نتحساسب أزيو مساتن أقداسن وانا وانتحستوتات هزنا لكم مسينا لنا نجمر Military has said that it struck Iranian military targets after Tehran's forces attacked 3 American destroyers that were transiting the Strait of Hormuz. President Trump also called the strikes a love tap and says that the ceasefire is still in effect. Iran's military offered a very different version of events, saying that it inflicted significant damage upon the vessels. Our North America correspondent David Willis has the latest. A fragile ceasefire is becoming... Okay. انتاينا نسمع زلنا أمونغو أمريكان إيرانن مقراص تقسي ناب روسون كوينات نكغير نشتايا تريفاتو زلا Iran has dropped a bombshell claim after a dramatic escalation in the Strait of Hormuz. Tasnim news agency, an Iranian media outlet linked to the Islamic Revolutionary Guard Corps, or IRGC, reported that 3 U.S. destroyers, USS Truxtun, USS Mason, and USS Rafael Peralta, suffered damages after they were targeted during a massive missile and drone assault by the country's navy. Okay, انتايوم زبلو زلو أبزي بحري وشمت حرموز أمريكا زخونة من قصاصات جيرالا كينا جميرنا كيبلو بحقنا أمريكا كحتو توصل زغل كحابو يفتنالو فوكس ميديا ناي دونالد ترامب ميديا انتايلو ريبورت غير وكاس معكمي دراما يغم تريد زلهم قن دراما بحوي زقبر زلو تواسو يغم تريد زلهم بكوينات إيران مجم حق حايش نيران زدل خاخت ولا تخلي خاقن حقي أبا كاب دونالد ترامب تمت ولا كاب إيران دحري لهم كا أتنك تملس ردو يمثلني أنا كاب إيراني تمت بحالاي مهنياتو إيران زبلو شبت يسنيو للو مرقاقز هزم يمدوصو زلو يعني بحكي ندونالد ترامب نامريكان كسعرهم دحرخوين كا ببروباغاندا يتسعرهم نخايلهم أمينهم يم تايدا بروباغاندا ناتكا بحق كونا لو يلو حتى ندحر اسكاتري خاخ سعرهم تخلم بر مستبزعي چانلات زلو ኢንተርኔት አቢዶም ሶሻል ሚዲያ አቢዶም ኩሉ አቢዶም ስለዝኾነ بحصوتن ببروباغندا ان امريكا خسرهم يتخلخا ስለዚህ እንታይ ክስዕሮም ክትክል ኣለካ ብሓቂ ንሓቂ
بدرقو بطريو بمقمات كتقبر لك مبزحت جزء دما بسيلس تسني نجارات يوم دوسو صلوا من البعض ده نجار زي عبيري نير نتذكره ده عزم سألكم نيره حماس إسرائيل تاي قبر ميرو حماس تتقع كله بفيديو قديحو كم يجرو كم زهرهم بفيديو يسدد نيرو بس بالله كم يسكبر سلام تاي ميديا بيدوم سلزوغني نهرم على نانذر الكذا عمنا كالن يا رايت حساوي بروباغندا كونسبيرسي سلازولو بجبت استسنى مزخون جن مسجبتك تزارب يتغلي غدايم كقبرو زغلو تجبتي ناب كالي سب كم زي بتصغيرو يم دعصو بلوك قبرو استفل على نغرات قبرو جن اتزبلت منقدي بجبتك تماغوت بمرغاغص كتزارب تجمير كايو كم نريو زلنا دما ايران نزل مراخب كوينات بومبرس دسترويرز بحالاين نعتاتم مسلسل أربعة يلا غيرهم واللي عمان كم زلوا يم زلوا غرزلوا أمريكا قد نشتر لي كاريكم نشتر لي ناتوانيسنا متقعت كايد ناينا بمبال قرب كحبابو ويفتنوا له بتتقاقع أمريكا تحريم الله بس الزغور دا زلوا محاسيتي نورمال أمريكا أم نورمال جزء كوينات نغط وجه خولي نيرو كوينات مع وجه نيرو جن كوينات زي وجه مهنات أو وجههم كم تسووا زخول نجار يلن سلزي كم نريزا لنا دونالد ترامب أب كوت أولو زي كل من كراغرو أتيو لا ترايدي كونه إيران دما أمون كراغرو أتيو خمزولو سبو غيرم فليت أمالو سلزي don't let him go كابزيا من كراغرو زيا كم زي واتس غيركا تقابلو ليا خوينا زلتا قداي mean it's incredible زي بزربا كترو يخلها كالنديو اسكا دونالد ترامب تايلو بزعبا زي كريكمي زبالو خا خنسمع grave. They should not have done that today. We thought they might, we didn't know, but we were prepared. They shot missiles, every missile was knocked down, every drone was knocked down, and the people that shot it are no longer with us. Iran says it fired in response. سونتايز وزارة دونالد ترامب كتكسلنا يقبون نيرو نبانا استوكسوا بمولو تخلاقيلنا هنا بمولو علينا توم استوكسلنا ون قتيلنا من امسانا يلون لو ميز بلزلهم اي دحن مچم دونالد ترامب زبلوك اندي كابو مالسي اب ماتس ويكا فاينانس انتاين بلو ديسكاونتينج فاكتور بلو زخونه نغرسي دحر 6 عامسي كندزك خاصبين دحر لك حتى تكال وريز ذا ديسكاونتينج فاكتور نبلني انا قدم كب ما ببرسنتج تقولوا ان مصاي كون كلس انت كتغادل لك دونالد ترامب دما you really need specific حدا نصور زخونه نتي حسوتون حق منفيت يدلينا له ወይ ተርጓሚ የድልየናል ባይ ዘ ወይ ትፈልጡ ዶ ተርጓምትና ዶናልድ ትራምፕ ከም ዘሎ ትራንስሌሽን እናበሉ ይሕስልኹ ማለት እዩ እናበሉ ከምኡ ዝገብሩ ዓበይቲ ናይ ሚድያ ኣካውንታት ከም ዘለው ኣይ ዘበን ፍልይ ዝበለ ዘበን እዩ ብዝኾነ ንቐፅል ካብ ቋንቋ እንግሊሽ ናብ እንግሊሽ ዝትርጉሙ ብዙሓት እዮም ዘሎ ምክንያቱ ካብ ምሕር እቲ ሓሶት ካብ ሓቂ ንምፍላዩ ስለ ዝኸብር The people that shot it are no longer with us. Iran says it fired in response to what it called And now, for the first time since the ceasefire began last month, the U.S. launched a counterattack ashore. Here's President Trump describing the action. We took our 3 destroyers and we rammed them through some pretty big stuff today. They were firing at us and we were firing back at them. And our firepower was a hell of a lot stronger than theirs and they knocked the hell out of them. Is the ceasefire with Iran still on? Yeah, it is. They trifled with us today. We blew them away. If there's no ceasefire, you're not going to have to know. You're just going to have to look at one big glow coming out of Iran. And they better sign their agreement fast. ኣብተሰባት ገለ ሰሜና ዝኾነ ኣበይ ቦታ የጋጥም ከም ዘሎ ትሪእዎ ኣለኹም ናይ ኣሜሪካ 3 ዲስትሮየርስ መራኽብን ኣብቲ ኩነታት ተሳቲፈን ዘለዋ ድበሃላ ዘለዋ ኢትስ ሳይትስ ዩኤስ ትራክ ኣሜሪካ ኣበይ ደብዲባ ይብልኹም ኣለዉ ኣብ ቀሽም ኣይላንድ ሃሪሞም ኣለዉ ከምኡ ድማ ኣብ ባንዴራ ባስ ዝብልዎ ከምኡ እውን ኣብዚ ካርገን ናቫል ቼክ ፖይንት ዝብልዎ ኣብ 3 ቦታታት መጥቃዕቲ ኣካይዳላ ግብረ ነፍሰ ምክልኻል መጥቃዕቲ እዮም ድማ ዝብልዎ ዘለዉ እዚ ድማ ጠሚቶም ኣብዚ ቦታ እዚ ዕርዲ ናይ ኢራን ክህሉ ስለ ዝኽእል ነዚ ቦታታት እዚ እንተፍሪስና ኢና ነዚ ወሽመጥ ሕርሙዝ ክንከፍቶ ንኽእል ዝመስል ኣካይዳ ኢና ንርኢ ዘለና ናይ ብሓቂ ግጥሚ እዚ ኩናት ኢና ንርኢ ዘለና ሲምፕሊ ኩናት ንምባሉ ካልእ ፀገማት 60 መዓልቲ ሓሊፉ ስለ ዘሎ 69 መዓልቲ ገይሩ ስለ ዘሎ ዶናልድ ትራምፕ እቲ ሕጊ ናይ ኣሜሪካ ድሕሪ 60 መዓልቲ ኣብ ባይቶ ናይ ኣሜሪካ ነቲ ኩነታቱ ክገልፅ ስለ ዘሎ ንዑ ከይገልፅ ይሃድም ስለ ዘሎ ዝገብሮ ዘሎ ኩነታት እዩ ባት ኦል ኢን ኦል ንሪኦ ዘለና ኩናት ዲቕ ዝበለ ኩናት ተጀሚሩ ከም ዘሎ ኢና ንርኢ ዘለና
and yeah, I mean, this is going to be نبحكي أقرأ كنتاتنا نرزلنا نبيك قتليو كنكهاتولينا بكل من قد كريالكم كفتني بفلاين هاجرات عرب انت عين تسجن فتير لنا اللون ريال. So Surface Navy leading the way there, guys. Here's a map showing the targets. Bandar Abbas, home of Iran's largest Navy base. Keshem Island, that's the toll booth and where drones and missile sites are located. The Kargan Naval Checkpoint, again, some more housekeeping. U.S. jets also part of the action last night. Now here the U.S. warships are untargeted, all guided missile destroyers. USS Truxtun, USS Mason were called very active in the Red Sea a few years ago against the Houthis. And USS Rafael Peralta. Now recall earlier this week, General Dan Kane said U.S. forces came under attack more than 10 times since the ceasefire had been in effect. For now, the blockade remains. More than 1,500 ships remain self-guided missile destroyers. كم تري وزلهم كبيت زخونة كنتات كم زلينا نرزلنا أب نزي زهر موزلو كم حجار ياكم نيري أين أي بوت هايزي بكبر حقوق زوم غير كهاتري خلقا بملو زبوتات زي غوبوتاتيو أبز غوبوتات زي دمام عريدهم زلو إلا نيرنا سلزي اتي بوتات زي غوبوتات نديو أبت غوبوتات زلو تأرنتات نيران سلزي كابز بوتات زي أميتهم أبيناي بوتا زيادة كله يغل بمبال نزي بوتات زي خد كفتو تخينكا نزي مراخب زين كتوبس أنتخينكا نزاب غوبوتات زلو أردتات ناي إيران كتحرم كتكلا لك أملاخ سن إيران كم أرد غيرو كم دفع غيري سريح وتهاجر الدفع أيام زبلوا بكل من قدي نكتواقوم جغرافي زواقاك سلزي لك كم زي صورانا يرترابي كوينو ناقفا فتسم كسجر زي كل درج دما زجبر أنت جبر مسجار أبي وزن بري إيرترا بزح كفالنا تا غوبوتاتيو تغوبوتات دما نسألاي حمام رأسيو حمام لبيو مدفي كتبلا تخليخ سلزي غوبوتات تخينو نتوانو تغوبوتات نتوانو أرديو ولا مستسألاي زمتاتنا أصوارت زي بلو زبالة أردي زخونة سلزي نريو زلنا بوتا تمحن قوتات نيران أصبيغو أدفانتج سيزبع زلو مرأي بقمت ألوخي أبتبع الإمارات قولاقولي سطح قولاقولي دفع زبهال كتقبراي تغلنخا بتا حدا قوبوتات نبلكم علينا بزا حدا دما سطح قولاقولي سلزي زخونة نقر كتقبراي تغلنخا أمريكا ولا كوحيل اللوا قلن تبالكا they really cannot do much أبتقو دايتي نريو زلنا مالتيو now إذا قد عايزين نبي خيد على next step ناتون تكونيو من كتتنكيف على خلاص يبللو مجمرة أمريكا إذا قد عايزين كم كينات كم زي كونه كم يجرم يقلت ولا ريو من تانا تكينات تخينو سبحان الله أب تكينات كم تزغلت حتى تنكالن كهاد مسلس دليزلو سمعوا مابزي. Yeah, well, I fish today in the little to President Trump. Okay, Keith Kellogg, the little skirmish today in the Strait. How do you interpret that? زترقاش كوينات دنبره نزل هاي لومي ترقاش كوينات يدولو دلو اوكي بزخانه كل زي يفلت يحسهم زلو ولا نسي يفلت يحسون يتعلن كم زلو نغاتل Yeah, well, I think there was, Trey said earlier, two options. One with a pen, I think it's filled with disappearing ink, and the other is the operation can continue. And I think we have to look at what they're doing. They've got a mosaic defense strategy, that's what they call it, where they've decentralized their command and control. So we really don't know who's in control of the Republican Guards organizations in these 31 different districts who keep eliminating. But Vahidi is in charge of the Republican Guards. He's a fanatic. These guys are nuts. The only سنتاي زبل زلو أبزي حد نجر كردانا زلو تي موزيك ويكا فحفح زبالة سراوي سلزلهم الكوماند اند كنترول سنتر ناتو ويكاتي مقودس ناتهم أبتحدث سبسلة زي كونه من يدوز زلو نزوكينات زي من يزمرحو زلو كردانا يكلني زلو سلزي كندنقص اللهم علينا مخنياتو تي أقبابنا يكويناتهم فزيم زي ردا كانديو يزبل زلو بحفشا انتاي كبليهم زلو زلو توم مراحتنا توم تطعبلي لهم كلوسي وتم وتحضرات زوزوم أكل سلزي اللي بقى فانتزيا يمزخدو زلو دونالد ترامب مسجليه ميزرار بالو اتوم كالو دما يربشلو سلزي كندنقص الله ميزلنا يوم كلنا ناس فتنو زلو ويل ريزيست دوكيومنتري ايران حساب كندي زتراقق اكوينات كم استغتلت كسيلي تحبريتات وص زلو سمعوا مابزي boasts that it has obliterated Iran's military capabilities. Iran has no air defenses. Their missile volume is down 90%. But that's not exactly true. We've been analysing all the data available to us, from the official stats that Gulf states put out to various think tanks, to try to understand why Iran's campaign didn't stop and what the strike patterns show. حجين تايت بلتني همسيلكم بحفشة كنريو خلنا نتايب لنا تونيو 900 ميسايلاتهم من دروناتهم الداخمنا هنا اير ديفنس سيستم ناتهم زيرو غيرنا هنا وكل من قدي الداخمنا هنا نورمالي نخمزز بالمراحي
ኣታሓሳዊ ኸትብሎ ግን ከምኡ ስለ ዘይብሉ ናይ ኢራን ተኮይኑ they lied እዮም ዝብሉ ነዚኦም ክኾን ከሎ ግን that's not true that's not completely true ንሽተይ ተጠንቂቕካ እዩ ምክንያቱ እቲ ሜይንስትሪም ሚድያ ረብሓናቱ ካብዚኣቶም ስለ ዝኾነ ካብቶም ናይ ኣፅዋር ዝሸጡን ገለን ስለ ዝኾነ ክጥንቀቐሎም በቲ ሓደ ውፁእ ሓሶት እንተተዛሪቦም ሰማዒ ስለ ዘይብሎም ብገይሮም ክሞት እዮም በቲ ካልእ ድማ ነቲ ሓቂ ከም ዘለዎም ተጠቂሶም ድማ እቲ ኣድቨርታይዝመንት ገንዘብ ዝመፆም ካይስእኑ ስለዚ ተቐርቂሮም ዘለዉ እዮም ናው እቲ ሓቂ ኢራን እንታይ ገይራ እዮም ዝብሉ ዘሎ መሲልኩም ዘገርም ኮዩ ኢራን እቲ ኩናት ምስ ተጀመረ ከባቢ 50 መራሕቲ ናቶም ምስ ተቐትሉ ከቢድ ደብዳብ ምስ ወረዶም ኣብ ካልኣይ መዓልቲ ዝጀመርዎ ኩናት እንታይ ገይሮም መጠነ ሰፊሕ መጥቃዕቲ ገይሮም ከምዚ ትሪእዎ ዘለኹም ኣብ ብዙሕ ቦታታት መጥቃዕቲ ገይሮም ሕጂ እንታይ እዩ ዝመስል ነይሩ እዚ ከምዚ ክገብሩ ከለዉ ተረቢሾም ዘለዉ እንታይ ይገብሩን ናበይ ይትኩሱን እንታይ ይገብሩን ዘይፈልጡ مش علىكم كم زين هاي قطعة ناي حركان ناي عقل تصبت مدب زي مهلاو فحفحي لوم زقبرو وزلو يدمثل نيرو انت تزقبرو وزنبرو بملو ببلان زقبر كم زين بري زنقر انت هاي تبلان مسيلكم ابت مجمريا ارقيت ميسايلات ناتهم زتقمت ميسايلات ناتهم مجمريا ببزحتو كيسما ابت مجمريا امريكان هاجرات عربن دما اتزبلص مكلخال ناتهم معناته ابت قداماي ገጽ ኩናት ክትቃጸል የብልካን ፍላይ ከም ዲሞክራሲ ኮይንካ ከምዘን ሓያላቲና እናተባልካ ከላ ኣብ ቀዳማይቲ መዓልቲ ክትቃጸል ወይ ካ ማዓስከራትካን ከተማታትካን ተተቃጺሉ ህዝብኻ ክለዓለካ ይኽእል ስለዚ ዝኾነ ይኹን ዝትኮስ ኩሉ ብኽቡር መንገዲ ጌርካ ክትከላኸሎ ኣለካ ሓይሊ ከም ዘለካ ከተርኢ ስለዚ ኢራን ነቲ ዝደኸመ ነቲ ኣረጊት ሚሳይላቶም ብብዝሒ ተኩሶሞ ሃገራት ዓረብን ኣሜሪካን እስራኤልን ድማ ከም ሕሱም በቲ ክቡር ፔትሪዮት ሚሳይል እናገበሩ ቆብ ነበሉ 900 ሚታዊት ነው ትቆለና 95 ሚታዊት ነው ትቆለና ይብሉ ነይሮም ግድ ኣዝዩ ክቡር ሚሳይላት ናቶም ኤር ዲፈንስ ናቶም ከም ዝፅንቅቑ ጌራቶም ይዝባል በቲ ዘይጠቅም በቲ ዝኣረገ ሚሳይላት ናቶም ብቐሊሉ ክረም ዝኽእል ፅቡቅ ጌሮም ኤር ዲፈንስ ናቶም ዚሮ ክሳብ ዝገብሩ ትትኩስ ነይራ ኢሎም እቲ ኣብ መወዳእታ ክፋል ዝሃረሞቶ ተኽሲ እቲ ቀንዲ ዘድምዐስ እዩ So they had a strategy. መጀመሪያ ኤር ዲፈንስ ሲስተም ናቶም ኣዳኽሞ ብዝኾነ በተኣረጊት ናትና ንሳቶም ድማ ተቐላጢፎም ንኩሉ ከብልዎም ድሓር እቲ ፅቡቅ ነገር ኣብቲ ምስ ተዳኸመ ወይ እውን ምስ ዋሓዶም ሽዑ ኢና ክንገብሮ ዘለና ብምባል ዝገበርዎ መጥቃዕቲ ናይ ብሓቂ ዓብይ ኣድማዕነት ከም ዘምፅአን ንኣሜሪካ ድማ ድሒሩ ከም ዝተረድኦም እዚ ምቁራፅ ተኽሲ መን ይለሚኑ ምፅይዎ እንድሕር ኢልኩም ኣሜሪካ ለሚናቶ ስለምንታይ ሓያል ዝኾነ ሓደጋ ከም ዝወረዳ عبيت معسكرات ناتا كم حسم كم استقدكته اتو زوردهم حدقا سراويت ناتهم كواقع الله بزيك الوتا كل تمدبرات كابتق موزعي كم دما زلع علينا حدقا بوتا مسكوني عبوتيلاتنا عبقلن سراويتا فحبيلا انباسطات عاتيا كل نقرات تختن كساقاسل زي قالت لمينا لمامينا مقرازنا يتخصن قبري لهم عنتبو عبقلني فيديو ريكم سنة مقرازنا يتخصي تاتو كيبل دونالد ترامp يفرها له كانت عبقنا انت عاتيو انتاي كم زمس افلي سلزلو ስለዚህ እንተ ወሓደት በይዛት ናቱ ክትጽግን ገለ ነገራት ክገብር ግዜ ክገዝእ ይፍትን ኣሎ ኢራን ድማ ቻሌንጅ ይገብርዎ ኣለዉ ብብዙሕ መንገዲ ሰው ከም ንሪኦ ዘለና እዚ ዘጋጠመ ኩነታት ናይ ኣብ ዓበይቲ ፊልምታት ክትሪእዎ ኢኹም ምስ ግዜ እዚ ኤር ዲፈንስ ሲስተም ናቶም እዩ ብብዝሒ ከም ዝጉሕጓሕን ዓብይ ሽግር ናይ ኤር ዲፈንስ ከም ዘጋጥሞም ብምግባር ነቲ ኩነታት ናይ ብሓቂ ርቀት ዘለዎ ስትራቴጂ ናይ ኣሜሪካ ናይ ኢራን እዩ ተራእዩ እዚ ኩናት እዚኦም ዝብሉ ዘለዉ ዝተዳህለ ويون مرحنته زموتو بفانتازيا زخيد بحس السلبام زخيد عودة كوينات كم زي تراي كلاتهم يمسكروا له مالتي أنت نقدر كوس خلكم يا بزي I mean it's just interesting ولا تميديانا أوروبا كلام كم زبزع أمريكا يبلنيجن سمعوا منها that's in the Gulf. What can you tell us? Well, look, there's a new investigation done by the Washington Post that reveals that the extent of the damage inflicted by the Iranians to U.S. assets in the Gulf is much larger than previously analyzed and acknowledged by the United States. First of all, there's the structural damage. According to the Washington Post, there are كم تري وزلهم اتيك ساراتات قبل الامريكا زورده كم تقدم حجز تعبر زي كونه كابو اصبغ زعب مخانو هذا انت تقول لا كلتميتن 10 شوعتن ستراكشرز ገዛውቲ ክኾኑ ይኽእሉ ማዕስከራት ክኾኑ ይኽእሉ ዕርድታት ክኾኑ ይኽእል ዝተፈላለዩ ነገር ክሳብ 217 ከም ዝዓነወ ይንገር ኣሎ 11 pieces of equipment 11 ዝተፈላለዩ መሳርሒታት ራዳራት ክኾኑ ይኽእል ዓበይቲ ነገራት ማለት እዩ ኣብ 15 ቦታታት ድማ ሳይትስ ማለት ቦታታት ኣብ ቀጠር ክኾኑ ይኽእል ኣብ ኢማራት ክኾኑ ይኽእል ከምና በልካ ማለት እዩ ኣብ ገለገለ ሃገራት ድማ 2 ቦታ casualties
شوعات سبات تقتلهم يزبهال قد حكي لعل 400 زخونو كم زقصلون كابزياتهم دما لعل 10 زخونو زخبده مقصلت كم زوردومن اتي قصرنا موتات وسيخو كون كم زغل زناغر حبريتاون هالو اتقصر موتات كابزيوم يبزح ديكن كالوت كاب نفاريت زودقون قالم سلازنبوريتي 13 دقيقه لدبصح بحفشا اتزاربو زلو أمريكا كشفنن تحبيون حنت نجار كم زي وردا ملو نيران تدههلان دمسي ساتا كم زلان إيدهم كبو تداليهم كم زلون إيد مهاب أسكيفوهم تطويلهم كم زلون بر إيدهم كبو ولا حنت استرفهم كم زي اللي زنقرونا زنبريو حقاً وإلى حديرة كم زي إلى دبخ إلى ثلاث لو مين زنر لنا كتيلهم ونابزي كالي شبتات الزوا بواشنطن بوست زوات عنديو أبي بوتاي تحريم نزبل دما كم تري والله ما بكترن بحرين ببزحي تحريمو خم زلهم كويت بوحدة حمشت بوتات تحريمه مالو بفلاي بحرينن كويتن تزعبي مدقع تزوردنيو مغنياتو أمريكا كابز بيزات زي ناب إيران كتكسل جمرت إمارات كمو قال ما قطر أب سعودياون كاب كله زواحدة سعودي عربيو جن أب إيراق ونيرو كمون أب جوردان ون مدقع تتخايج نيرو سلزي إيران مت أنا سفح مدقعتي قبل معسكرات أمريكا كم زكادت ينقرون لهم. This is another account ناي تاريخ بحقنيا من قدي كتنتن كلويون دحر خندي دونغيد مصنا زلوي دحر سومن دحرتا قال معلتك كالا حق وصيك بحالي كم سؤالكم ايه معناته boy this is going to be very very interesting now اتا حكي اب عوده كوينات بزمصت راي كونن زوص زلو كابوز قدد دما ولاتي اسرائيل زقط ما زلو كونتات رايو نابنت زي زرباز مسمعوه Netanyahu hates you. You know that. They don't like each other at all. The people pushing you toward this would include Rupert Murdoch, who despises you. Trump knows that, of course. Mark Thiessen has always hated you. Ben Shapiro, they hate you. Mark Levin hates you, has always hated you. Yes. The people pushing you to, I said this right to his face, the people pushing you to do this want to destroy you. And they're doing it on behalf of Israel, whose goals include getting the United States out of the Middle East. They don't want the U.S. in the Gulf because it strengthens the Gulf. They don't like our friendships there. They don't like our friendships there at all because Qatar and UAE and Saudi, but also Bahrain, Oman, and Kuwait, but mainly those three countries are a massive rival to regional hegemony. You can't run the Middle East with strong Gulf states. And so they want the U.S. out. Israel wants the U.S. out of the Middle East, and they want to degrade those Gulf states. And I said that right to his... إذا سمعوا زلهم قوليهم سمعوا زلهم انتهي زبل زلهم تاكو كارلسن لدونالد ترامب قدم مبعثهم أبقصوا استزارب حكي تزارب زلو انتهي ليلو كلهم زي ما بقولنا خاقينا ما جو خازبلو خازلو مارك ليفن بلو بين شابيرو بلوم آتهم كالوت كلاتهم زملومي أجو خادبلو خادلو محازوت كان عرفت خان دمسلو خادلو تم كان تسألو خيام بيبي نتنياهو كسألها كمعاتيو بقلو كسألها كمعاتيو كلهم كسألو خان كسأيفو خان معاتيو أب قد قاد يمزوتو خازلو أب قد قاد يأتو خالو يردا كالو ديلو انتهي لو مودة دونالد ترامب كسمعوه تقرم كوي كل زمس نقرأ. And I said that right to his face. And he said, yeah, I know. So كل زمس نقرأ أبغض مالتيو كل زمس نقرأ كو إذا كلهم لمي أجو خاد بلو خادلو يسألوا خيام زولكو يفلتيه لني سلامتايكم يقبروا خالو خيلو يلود ما قال يسألوا مغنياتو نسا إسرائيل تاك تقبر تدلل لايلو إسرائيل نزم أكلاي مبراق بمولو كتقو هذا صورة تدلل لا نزم بمولو بوتازي إذا كله كينات تقبر زولو دما يلوما نأمريكا بيزاتنا تعانيو كابز بوتاز كنوت أمريكا إسرائيل دمانة بوتا كتكو كيها تدلز هلايلو زمالتها مالتي أمريكا إسرائيل سوبر باور كون يزدلز الله كابز بوتاز دما وشمت حرموز بمن قد إمارات يرك حزو يدللو سلزي إمارات هلو أب جوردان دمالو سلزي جوردانن إماراتن أبيدلو أوردي قطرن سعوديان أبين زلوها قطرن سعوديان عمانين أبين زلوها سلزي نزياتن دما بفنجا كاتوني بفنجا كيف توا كاتوني خليه سلزي نأمريكا بإيران تدبديبا معسكراتا تقاصيلو كابز بوتازي تسويقوا كتوص إيوم زدلي وازلو سلزي نسخة كم بريزيدنت مقابرياناتهم كينكا تغلال زيرو خطوص شمكان ورغت كان كبالاشو أمريكا دما كابز بوتازي تسعيرا خطوص تقريفا خطوص معسكراتا بمولو تقاصيلو كابز بوتازي بزي زخونه يخون كم نجار كتوصي يوم زدلي وازلو سلزي سلامتاكم تقبر الله why are you doing this سلامتانا أمريكا قداي تقبر الله كل نزان هجرات عرب زين حازوت كائن عغا إيران دما زبلس أديل كتبا كاتخليان عغا زدلخ ولا تزبلس تدليل لها ناي نيكولر ديل دي وناي كال كتقبر الكاتخليها تخليها سلامتاكم زعينت كسارات فتس مالها
ኢለ ተዛሪበዮ ፈሊጡ ከሎ ዝገብሮ ዘሎ እዩ ስለምንታይ ተታሒዙ ስለ ዝኾነ እያ ተዘረባ ትሑዝ ስለ ዝኾነ ካልእ ነገር ክገብር ስለ ዘይክል ከምዛ ንሪኦ ዘለና ነዚ ቦታ እዚ ኣሜሪካ ክሳብ ትገድፋ ከሽክልወዮም ኣብ መወዳእታ ድማ ኣሜሪካ መዋፅኦም ሰኣነት ክትሃድም ትኽእል ወይ ገለ ክትገብር ትኽእል እዚ ብጥሪያ ኢና ነግረኩም ዘለና ምስጢር ብጥሪያ እዩ ዝወፅእ ዘሎ ብጥሪያ ካልእ ሓደ ኣይሁዳዊ ዝበላ ድማ ክስማዓኩም እየ ኢትስ ኢንክሬዲብል ተበፂሕዎ ዘሎ ነገር እስራኤል ኣብዚ ሕጂ ኣመና ሕማቕ መንገዲ እያ ትኸይድ ዘላ ምክንያቱ እቲ ምስጢር ተፈሊጡ እዩ Okay, where is that video? Let me give you just dispute between the Prime Minister and I that comes to the point that the whole dispute between the Prime Minister and I that comes to the point that he publicly calls me a self-loathing Jew was over housing in the West Bank, north on the other side of the Green Line. I said, this is setting up a set of inevitability of a policy that will lead to endless war. If there was ever a prediction I wanted to be wrong on, that was it. Number two, I do not believe this is both in the interest of the state of Israel and interest in a Jewish democratic state of Israel, that you have people running around the West Bank, setting homes on fire, destroying farmland of the Palestinian people, with the government being complicit by being complacent. I don't support that. And it's not in America's interest. And we won't, you want to do that? You're going to pay full price for that. እዚ ኣይሁዳዊ መበቀሉ ዴሞክራት ፖለቲከኛ እዩ ሓደ ካብቶም ንነተንያሁ ቤላ ገይሩ ዝጭፍጭፎ ዘሎ ሰብ እዩ ነተንያሁ እንታይ ኢሉ ይገልፆ ነፍሱ ዝፀላ ኣይሁዳዊ ይብሎ አንጻር ነፍሱ ዝኾነ ኣይሁዳዊ እቲ እሱ ዝብሎ ዘሎ ግን ቅኑዕን ትክክለኛን ንእስራኤል ንኣይሁድን ንዓመታት ንነዊሕ ከምብሮም ዝኽእል ፅቡቕ ነገር እዩ መጀመርያ ኣብቲ ምዕራባዊ ዌስት ባንክ ጌርካ ከይድካ ገዛውቲ ናይ ሰባት ተቃፅሎ ዘለካ ቅቡል ነገር ኣይኮነን እዚ ከም ቅቡል ክውሰድ የብሉን መንግስቲ እስራኤልን ነተንያሁን ንነተንያሁ ተደጋጋሚ ዝበሎ እዩ ንእስራኤል ኣብ ዘይትወፅኦ ኩናት ናይ ሓዋሪ ኩናት ኢኻ ትእትዋ ዘለካ እቲ ትፍፅሞ ዘለካ በደላት እቲ ትፍፅሞ ዘለካ ገበናት ብዙሕ ክሳራ ከስዕባልካ ይብለሎ ብዛዕባ ቀርኒ ኣፍሪካ ክዛረብ ሕጂ እዚ ትኸዶ ዘለካ ብዙሕ ፀገም ከምፃልካይ መይብሎ መይርዳእካ ያለን ፅባሕ ንጎግን ክመፀካ ይብሎ ፅንህ ኢላ ከስማዓኩም እየ ኣብዛ ካልእቲ ክፋልናታ ኣብ ቀርኒ ኣፍሪካ ዝኽተልዎ ዘለዉ ክሳዕ ክንደይ ሓደጋ ከም ዘሎ ምሳይ ይምልእ ካልእ ስለምንታይ ዝኹል ናይ እስራኤል ኣብዚ ሕጂ ንድሕሪት ቅጅል ኢሉ ዝመፅእ ዘሎ ንድሕሪ ኢለምኩም ምክንያቱ ኣይሁድ ኣብዚ ፖለቲካ እዚ ብሰንኪ ነተንያሁን ናቱ ፓርትን ዓብ ክሳራ የጋጢሞም ዘሎ ስለዚ ንኣሜሪካ ኣብ ጎኖም ንክገብርዋ እንታይ ክገብርሎም ብዙሕ ነገር ክፍትኑ ክኽእሎም one of them is this one Former Prime Minister of Israel told us Americans in this clip I'm going to show you that if we don't support Israel, well, we might just find ourselves having a little 9/11 attack. Imagine for a moment we don't exist, okay? And you've got the Middle East festering with jihadists and Al-Qaeda type and ISIS and Hezbollah. We know what'll happen. They're going to hit the Twin Towers, 9/11. That's what happens when you say the Middle East isn't our problem, we don't care. The radical Islamists will come to the big Satan, to Manhattan, to California, to America, but with nuclear ballistic missiles. And we never asked America to fight for us. We can defend ourselves. We do need America to have our back. Are you confused by that message? Because I just was. I mean, they're hoping for Americans to get on the ground in Iran. They're not going to send any of their troops to Iran. No, they're busy taking Lebanon and they're still busy taking Gaza. That's what their troops are for, taking land while we're occupied with their... Oh my God. እስራኤል ረኺቦም ዘለዉ ኩሉ ሽጣሮም ተፈሊጡ እዩ እንታይ እስኪ ይብላ ኣሎ እዚ ጅቲ ዝቕፅል ፕራይም ሚኒስተር ድሕሪ ነተንያሁ ፕራይም ሚኒስተር ክኸውን ዝኽእል ዝበሃል ዘሎ በነት ይበሃል እንታይ ዝብል ዘሎ ንእስራኤል እንድሕሪ ደይሓጊዝኩም ንእስራኤል ኣብዚ ማእከላዊ ምብራቅ ተደይሓጊዝኩምማ ከምቲ ኣብ 9/11 ዘጋጠመኩም ኣብ ኒውዮርክ ዘጋጠመኩም መጥቃዕቲ ከምኡ ካልኣይ መጥቃዕቲ ኣብ ኒውዮርክ ድዩ ኣብ መንሃትን ኣብ ኒውዮርክ ድዩ ወይስ ኣብ ሎስ አንጀለስ ድዩ ወላ ኣብ ገለ ክመፀኩም እዩ ክመፀኩም እዩ ከም ብሓድሽ መጥቃዕቲ ይብሎም ኣሎ ምክንያቱ እቶም ፀላእትኩም ሕዝብላ ዝበሎ ሓማስ ዝበሎ ኩላቶም ባሊስቲክን ኒውክለርን ሒዞም ክመፅኹም እዮም ይብላ ኣሎ መብዛሕትኡ ሰብ ካብ እስራኤል ይድፈር ካብ ሕዝብላ ድፈር ሰብ የለን ዘፍርሕ ሓይሊ እስራኤል እዩ ብሓፈሻ እስራኤል ክንምንታይ ሕማቕ ነገር ክገብሩ ከም ዝኽእሉ ንኣሜሪካ ክብድሉ ኢሎም ዘይኮኑሲ ኣሜሪካ ምንታ ናብ ጎኖም ንክትከውን ካብዚ ኩናት እዚ ንኸይትወፅእ ነቲ ህዝቢ ከሰንብድዎ ኣለዎም ሕጂ ህዝቢ ኣሜሪካ ኣሰንቢትካ ኢኻ ናብቲ ኩናት ክትእትዎ ዘለካ ነዛ ምስንባት ትብል እንታይ ክገብሩ ይኽእሉ ግን ኣሰንባ ኣፍራህ እዩ ምክንያቱ ትፅዋይ ሰብ ድግምት ዘሎ ገለ ነገር ክገብሩ ክእሉ እዮም ምንታ ንዓና ኣብ ኩናት ክእትውና ይደልዩ ስለ ዘለው ህዝቢ ኣሜሪካ
ኣብ ኩናት ነቲ ኩናት ናይ ኢራን ክድግፈሎምን ክቕፅልን ምንታን ገለ ድራማ ክህንድሱ ይኽእሉ እዮም እዛ ድራማ እዚኣ እንታይ ኮን ትኸውን እናበለ ሰብ ይጭነቕ ኣሎ ኣብ መወዳእታ እታ ክገብርዋ ዝደልዩ ዘለዉ ክሳብ ሕጂ ተፈልጠትና ኣላ but it is going to be something ንብዙሓት ካልኦት ከሰንብት ዝኽእል ናው ናብ ሃገራት ዓረብ መጀመርያ ድማ ብቻይና oil tanker has been hit near the Strait of Hormuz. It comes as tensions between the US and Iran continue to disrupt shipping in the Gulf. It is believed to be the first known attack of a Chinese oil tanker since the war began. The Chinese vessel's deck caught fire with the words China owner and crew seen marked on the ship. Maritime security sources say the damaged vessel is believed to be the Marshall Islands flagged oil and chemical tanker JV Innovation. The incident took place near Mina Saka off the coast of the United Arab Emirates. Officials have not yet confirmed እንታይ ዝብለና ዘሎ ኣብዚ ዝግበር ዘሎ ኩነታት ናይ ቻይና ታንከር ከም ዝተሓረመት እዩ ዝነግረና ዘሎ ዶናልድ ትራምፕን ፕሬዚደንት ሺ ናብ ዝቐረባ መዓልቲ ክራኸቡ እዮም ኣብ ዝበሃለሉ ዘሎ ቻይና እትውንና ኦይል ታንከር ሂት ኒር ሆርሙዝ and the US post ship protection plan report say ስለዚ ናይ ቻይና ታንከር ተሃሪማላ እዚ ድማ ኣብ መንጎ ቻይናን ኣሜሪካን ዘሎ ወጥሪ መመሊሱ እናደየበ ይኸይድ ከም ዘሎን ስለምንታይ እዩ ይባሎ ምክንያቱ በተደጋጋሚ አሜሪካ ስጉምትታት ተወስዶ ዘላ ንኢራን ይሓፅር ኣለኹ ንኢራን የዝኽልክል ዘለኹ ናበለት ኣብ ናብ ረብሓ ናይ ቻይና በተደጋጋሚ ያተኣቱ ዘላ ዶብ ተሰግር ከም ዘላ እዩ ዝንገር ዘሎ ሓይሊ ባሕሪ ናታ ዝገብሮ ዘሎ መራኽብ ምቁፅፃርን መሓዝን ናይ ቻይና ረብሓ ንምዕፃውን ንግዲ ናይ ቻይና ንምኽልካልን ኣብ መንጎ ቻይናን ኢራንን ዝነበረ ዝምድና ንምብታኽን ዘይሕጋዊ ተግባር ትገብር ከም ዘላ እዩ ዝንገር ዘሎ ቻይና ድማ ፀፀኒሖም ካብቲ ተሓቢኦም ዝነበሩ ካብቲ ነዚ ኩናት እዚ ከም ዘይምልከቶም ምስተወደ ጥራይ ተጣቁዑ ዝደልዩ ዝነበሩ ከይፈተው ናብቲ ኩናት ንቕድሚት ንክመፁ ይግደዱ ኣለዉ መርኣያ ናቱ ድማ ኢራን እያ ትደሊ ኣብ መንጎ ቻይናን ኣሜሪካን ምትፍናን ክህሉ ኣለዎ ቻይና ተሓቢኣ ነዚ ኩናት ክትሓልፎ የዋፅኣ እዩ የስ ኢራን ብምህራማ ይሓዝኑ እዮም ግን ቻይና ኩሉ ግዜ ገዛእቲ ሃገር እዮም ገዛእቲ ማለት እዩ ነዳዲ ቻይና ናይ ስዑድያ ነዳዲ መን ክገዝኦ ከ ብዘይካ ቻይና ኣለዉ ዝገዝኡ ግን ክንዲ ቻይና ዝገዝእ የለን ናይ ኢማራት ናይዞም ኩለን ሃገራት ነዳዲ ዘፍርያ ብዙሓት እዮም ነዳዲ ዝገዝእ ዓበይቲ ሃገራት ግን ውሕዳት እዮም ኣሜሪካ ቀደም ነዳዲ ትገዝእ ስለ ዝኾነት ኩሉ ሰብ ሰግደላ ነይሩ ሎሚ ኣሜሪካ ነዳዲ ትገዝእ ሃገር ኣይኮነት ትሸይጥ ሃገር እያ ስለዚ ቻይና ገዛኢት ክሳብ ዝኾንከ ንኣብነት ንሓደ በዓል ድኳን ኣለኻ መዓት ድኳናት ኣለዉ ንስኻ ግን ብብዝሒ ጅምላ ትገዝእ ንዓኻ እዮም ክልምኑኻ ዝውዕሉ ኩሉ ግዜ ምክንያቱ ብብዝሒ ስለ ትገዝእ ኣለዉ ስለዚ ቻይና ገዛኢት ሃገር ክሳብ ዝኾነት ፓወር ኣለዋ ብርግፅ የድልያ ይትነዳዲ ግን ቻይና ናታ ካልእ ምንጭ ናይ ፀዓት ኣለዋ እንተመሪርዋ ድማ ነዳዲ ድማ ኣለዋ ባሕርናታ ነዳዲ እውን ከተውፅእ ትኽእል እያ ስለዚ ምስ ራሻ ዘለዋ ዲል ኣብ ግምት ኢኻ ቻይና ንነዳዲ ሽግር የብሎምን ከምኡ ክብሉ ናዮም ዝፍትኑ ዘሎ ቻይና ኢዝሊ ካብ ራሻ ክትክእዎ ክእሉ እዮም ነቲ ካብ ኢራን ዝወስድዎ ዝነበሩ እዚ እንታይ ማለት እዩ ነቲ እቲ ኩናት ዝበርትዕ ዘሎ ንቻይና ረብሓ ኣለዎ ኣሜሪካ ትዳኸማላ ዕዳ ተኣቱላ ክሳራታት የጋጥማሎ ኣፅዋራታት ትውዳኣላ ኩሉ እዚ ክትሪኦ ከለኻ ንኣብነት ኣብዚ እዚ ኩናት ዝግበር ዘሎ ቻይና ክሳዕ ክንደይ ትረብሓሉ ከም ዘላ ወታደራዊ መራሕቲ ናይ ኣሜሪካ ፅቡቅ ጌሮም ዝርድኦም Even the Iranians know the U.S. has extremely high probability of taking out handfuls of missiles that are sent at a ship. The issue is going to be like the Chinese. If the Chinese were to go after an aircraft carrier that was off the coast of Taiwan, they would go after it with hundreds of missiles simultaneously. It would overwhelm the defenses. Hundreds of missiles that cost a fraction of the cost of that aircraft carrier. So notice the difference here. I think Iran is probing, not the fact they intentionally missed or intentionally tried to hit it. I think they were just seeing what would happen, knowing that the U.S. probably could defeat two missiles. Well, ብሓፈሻ እንታይ እዮም ዝበሃል ዘሎ መጠን ኢራን ንቻይና ንኣሜሪካ ኣብዚ ኩናት ሸኽላ ዘላ እቲ ኩነታት ቻይናውያን ብዙሕ እዮም ዝመሃሩ ዘለዉ ቻይናውያን ብዙሕ ሚሳይል ኣለዎም ብዙሕ ኣፅዋር ኣለዎም ብዙሕ መኻዚን ኣለዎም ልዕሊ ኩሉ ድማ ፋብሪካታት ናቶም ቀልጢፉ ከፍሪ ዝኽእል እዩ ስለዚ ኣሜሪካ ኩሉ እዚ ወታደራዊ ኣፅዋራት ናታ ኣብ ጥቃ ቻይና ክትቅርባ ይትኽእል እያ እዚ ኤርክራፍት ካሪየር መራኽብ ነፈርቲ ዝተሰከማ ኣብ ጥቃ ቻይና ክቐርባ ይክእላን ኣብ ግዜ ኩናት ምክንያቱ ብሃይፐርሶኒክ ሚሳይል ገይሮም ልዕሊ ዓቕማ ክትቋፃፀሮ ከም ዘይትኽእል ተኪሶም ከቃፅልዋ ክእሉ እዮም ስለዚ ኣሜሪካ ፀቢቓ ርሒቓ እያ ክትዋጋእ ዘለዋ ነዚ ርሒቓ ክትዋጋእ ድማ እዚ ታማሃክ ሚሳይል ዝበሃል ጃዝ ሚሳይል ዝበሃል እዚ ብብዝሒ 50 ሚታዊት 40 ሚታዊት 30 ሚታዊት 60 ሚታዊት ኣብዚ ኩናት ናይ ኢራን መኻዚኖ ናቶም ዜሮ ገይሮሞ ይወዲኦሞ ዝበሃል ዘሎ እዛ ኣፅዋራት እዚ ብፍሉይ ንመን እዩ ዘድልዮም ነይሩ ኣንፃር ቻይና እዩ ዘድልዮም ነይሩ ስለዚ ሕጂ ምስ ኣሜሪካ ምስ ቻይና ክትዋጋእ ብዝኾነ መንገዲ እንተመፅያ ብውሕዱ 3 ዓመት ከድልያ ክትዳሎ ብውሕዱ እዮም ዝብሉ
3 ዓመት ከቻይና እንታይ ዓይነት ምድላው ክገብሩ ይኽእሉ ስለዚ እንታይ ማለት እዩ ቻይና ብቁጠባ ቴክኖሎጂ ብወፅዋር መሊሶም ንክቅድሞም ኢራን ዓብይ ኣበርክቶ ትገብራላ እዚ ድማ ከይፈተው ዝገብርዎ ዘለዉ እዩ ምክንያቱ ኣብዚ ጉድጓድ እዚ እተው ዝበሎም የለን ብምርጮም ዝኣትዎ ዘለዎ ስለዝኾነ እቲ ፀገም እናገደደ ይኸይድ ኣሎ እዩ ዝበሃል ዘሎ ዘገርም ጥራይና ንሰምዕ ዘለና ኔክስት ናብዘን ሃገራት ዓረብ ክንሰግር what's going on ዘን ሃገራት ዓረብ እንታየን ዝኾና ዘለዋ ብፍላይ እዚ ናይ ስዑድያ ዝብልዎ ዘለዉ ከምኡ ናይ ኢማራት ዝብልዎ ዘለዉ ናበይ ክኸይድ ዘን ሃገራት ዓረብ እንታየን ዝደልያ ዘለዋ እስከ በዚ ንጀምር The anger forced Trump to reopen the Strait of Hormuz. Reports suggest it may have. And going by the growing frustration among America's Gulf allies, we shouldn't be surprised. Several reports today claim that the US president's push to help commercial ships pass through the Strait of Hormuz ran into serious trouble after a key Gulf ally reportedly suspended the May 8th, the United Arab Emirates came under new wave of attacks, according to the country's Ministry of Defense. Emirati authorities said air defense እንታዮም ዝብሉ ዘለዉ ኢማራት ሃሪምና ይብሉ ኣለዉ ስዑድያ ድማ ንኣሜሪካ ከይተጥቃዕ ከልኪሎማ ዝብል ክልተ ሪፖርት እየ ከስማዓኩም ፅኒሐ እዚ ዘረባ እዚ ብዙሕ ትርጓመ ዝወሃቦ ዘሎ እዩ መጀመርያ ስዑድያ ንኣሜሪካ ጥጠው ኣቢላታ ዝብል ዘረባ በዚ ኤንቢሲ ዝበሃል ሪፖርት ምስ ወፀ ብዙሕ ጫውጫውታ ፈጢሩ ኣሎ ስዑድያ ድማ መንገዲ ቀይራ ሕጂ ሕራ ኢላ ፈሪሃ ከም ብሓድሽ ኣፍቂዳ ዎል ስትሪት ጆርናል ደጊሙ ደውፅኦ ስዑድያ ሕራ ኢላ ዝበሃል ዘሎ ነቲ ኩናት ጠጠው ዘበለቶ ስዑድያ እያ ዝብል ብፍላይ እቲ ናይ እስራኤልን ናይ ኢራንን ናይ ኢማራትን ሚድያ በተደጋጋሚ ንስዑድያ ባዕሉታ ክትጥቀስ አንጻር አሜሪካ ምዃናን ምስ ኢራን ተፀጋጋዕ ከም ዘላን ንእስራኤል ንኢራን ክትድግፋ ከም ዘላ ከምስሉ እዮም ዝፍትኑ ዘለዉ ብኻልእ ድማ ኢራን ድማ እዚ ኢማራት ድማ ይህረም ከም ዘሎን መጥቃዕቲ ይካየደሉ ከም ዘሎን ኤር ዲፈንስ ሲስተም ናቱ ብዙሕ ይከላኸል ከም ዘሎን እዮም ዝነግሩ ዘለዉ እዚ እውን ነፍሱ ዝኻለ ኢራን ናይ ሃረም ኳን ዝሃገር ግን ነገር ትደሊ ከም ዘላ ድማ ደጋጊሞም ኢራን ይኸሱ ኣለዉ ስለዚ እቲ ጉዳይ ካብ መዓልትና መዓልቲ እናተሸናኸረ ይኸይድ ኣሎ እስራኤል ድማ ኢማራት ናተሃረመት ከላስ ኣሜሪካ ስለምንታይ ስቕ ትብል ዶናልድ ትራምፕ ስጉምቲ ደይትወስድ እንታይ ካ ትፅበ ዘለኻ እናበሉ ካሳቶም ይርብሽዎ ኣለዉ ስለዚ እዚ ሕጂ ንሪኦ ዘለና ኩነታት ኮይኑ ተሪፉ ናብ ኩናት ምስጋሩ ዘይተርፍ ምዃኑ እዩ ዝንገር ዘሎ ናብ ኩናት ንክእትውዎ ብዙሕ ፈተነታት ይግበር ኣሎ ኢማራት ድማ እቲ ኩናት ንክጅምር ብዙሕ ድሌት ከም ዘለዎምን ተበግሶታት ከም ዘለዎምን ኢራን ባዕሎም እቲ ኢራን ጽቡቕ ገይሮም እዮም ዝፈልጡ ኢማራት እንታይ ዓይነት ስራሕ ትሰርሕ ከም ዘላ ዝስምዕዎም ዳን The issue is not about yesterday or today. It is about the fact that the UAE has participated in 39 days of bloodshed against the Iranian people. And they hosted US bases. They allowed them to use their air, their land, and their territorial waters to assault Iran. And to create, to bring about the deaths of 168 little school children on day one, and of course, atrocity after atrocity throughout the 39 days. So, from the Iranian perspective, ከም ትሪእዎ ዘለዎም ፕሮፌሰር ማራንዲ እንታይ ዝብል ዘሎ እቲ ኢማራት ዝበሃል ብኢራን ታርጌት ዝኸውን ዘሎ ሳክት ጎረቤትና ስለ ዝኾኑ ወይ ሃብታማ ስለ ዝኾኑ ወይ ቴክኖሎጂ ስለ ዘለዎም ኣይኮነን መጀመርያ ንኣሜሪካ ቀንዲ ክሕምማ ዝኽእል ቃንዛ ኣብ ኢማራት ጥራይ ዘሎ ምክንያቱ ብዙሓት ካምፓኒታት ናይ ኣሜሪካ ዓበይቲ ካምፓኒታት ናይ ኣሜሪካ ኣብ ቤዝ ኣለዎም ኣብኡ ዶናልድ ትራምፕ ሆቴላት ኣለዎ ሶ ዶናልድ ትራምፕ መንገዲ ክቕይር ተደሊኻዮ ስትራቴጂ ክቕይር ተደሊኻዮ ንኢማራት ኢኻ ትሃርም ዘለካ ሶ ኣብ ኢማራት ዶናልድ ትራምፕ ብግሉ ደቁን ስድራ ቤቱን ሆቴል ኣለዎ ስለዚ ናይ ኢማራት ምህራም ንዶናልድ ትራምፕ ብግሉ ይስምዖ እዩ that's why ኢማራት ታርጌት ትኸውን ኣብ ልዕሊኡ ኢማራት ብብዝሒ ሰራዊት ናይ ኣሜሪካ ሕጂ እውን ኣብ ልዕሊ ኢራን ወራር ክገብሩ ዝኽእሉ ደሴታት ክቋፀሩ ዝኽእሉ ካልእ ስጉምቲ ክወዙ ዝኽእሉ ዝተባሃሉ ትእቱላ እዮም ዝብሉ ዘለዉ ነዚ ዝኣቱ ዘሎ ድማ ተተባብዕ ዘላን ኣፍ ደገ ትኸፍእ ዘላን ትደራርኽ ዘላን ንሳ that's why ድማ ብዝተኻለነ መንገዲ ንኢራን ታርጌት ጌርካ ንኢራን ምህራም ማለት ንኢማራት ምህራም ማለት ኣካል ናይቲ ፀላኢ ወይ እውን እግሪ ናይቲ ፀላኢ ሕቆ ናይቲ ፀላኢ ምድኻም ከም ዝኾነ እዩ ዝንገር ዘሎ እዚ ኩሉ ኣብ ግምት ኢኻ ድማ እቲ ስዑድያ ኣብዚ ጉዳይ እዚ ትፃወቶ ዘላ እናተባህለ ብኩሎም ዝዝረብ ዘሎ ድማ ኣዝዩ ኣገዳሲ እዩ ናይ ኢራን ግን ንኩለን ፋሕፋሒት ያትለን እዩ ዝበሃል ዘሎ ናይ እዚኣ ስምዑ ለይ ድሓን ነዚኣ እንተሰሚዕኩም
view in Saudi Arabia, Oman, Qatar, and many other Arab countries that Israel is a growing threat to the security and stability of the region. And while many of these, at least a handful of those countries, sense a greater threat from Iran as a consequence of how Iran retaliated against the American-Israeli war on Iran, a view in many of these Arab countries is that both Iran and Israel represent threats. And I think countries like Saudi Arabia, Qatar, and Oman are very uncomfortable with the idea of turning to Israel as a security partner. እንታይ እዮም ዝብልኩም ዘለዉ ብሓፈሻ እዚ ሃገራት ኸሊጅ ከቢድ ዝኾነ ብድሆ ይመፅእዎን ዘሎ ምክንያቱ እስራኤል ነቲ ቦታ እቲ ዶሚኔት ክትገብሮ ትፍትን ስለ ዘላ እስራኤል ኣብዚ ቦታ እዚ ንክልተ ሃገራት ኣወል ጠቕላላ ሒዛተን ኣላ ንመን ንኢማራትን ንባሕሬንን ሒዛተን ኣላ እተን ተሪፈን ዘለዋ ብፍላይ ዖማን ዝበሃል ስዑድያ ዝበሃል ቀጠርን ሰለስቲዮም እዚኣቶም እስራኤል ኣብዚ ቦታ ምህላ ምምፅኣ ካብቲ ቀደም ዝነበረ ካብ ኢራን ንላዕሊ ሓደጋ ይስምዖም ኣሎ ኢራን እንተወሓደ ክስግር ባሕሪ እያ ዘላ እስራኤል ግን ኣብ ትሽትሾም እያ ተኣቱ ዘላ ናይ እስራኤል ሓይልን ናይ እስራኤልን ክፍኣን ናይ ኢራንን ዝወዳደር ኣይኮነን እስራኤል ዘለዋ ፀጋታትን ዓቕምታትን ኣብ ሕማቕ ንምግባር ፋሕፋሕ ክትእትወልካ ዘለዋ ዓቕሚ ምስ ናይ ኢራን ዝወዳደር ኣይኮነን ስለዚ ነዘን ሃገራት እዚኣተን ዝያዳ ስጋት ዝፈጥረለን ዘሎ እስራኤል እዩ ካብ ኢራን ንላዕሊ ስጋት ክፈጥረለን ጀሚሩለት እስራኤል ስጋት ፈጥረለን ኢልካ ምዝራብ ግን ነውሩ ስለ ዝኾነ ክልኩል ስለ ዝኾነ ናብ ኢራን ገጽካ ፀጊዕካ ኢኻ ትዛረቦ ብሓፈሻ እተን ጋልፍ ኸሊጅ ሃገራት እቲ ናይ ኸሊጅ ዝምድና ተበቲኹ እዩ ስዑድያ ኣፉ ከይከፈተ ስትራቴጂናቱ ይገብር ኣሎ ስትራቴጂናቱ እንታይ ዝብል ብዘይ ስዑድያ ንቕድሚት ክትከይድ ኣይትኽእልን ኢኻ ስዑድያ ኣዝዩ ኣገዳሲ ኣብቲ ኸሊጅ ዝበሃል ቦታ ኣብቲ ጋልፍ ዝበሃል ቦታ ኢማራት ድማ ነዚ ቦታ ናይ ስዑድያ ቻለንጅ ስለ ትገብረ ዘላ ካብ ኦፔክ ወፂኣ ኣላ ሕጂ ድማ ንእስራኤል ብምእታው ነቲ ናይ ስዑድያ ክብሪ ትፈታትኖ ስለ ዘላ ክምልሱላ ይደልዩን እዮም ዘለዉ እቲ ሕርቃን ግን ዘሎ እዩ መድረኹ ሓልዩ ክፍደስ ይኽእል እዩ ዖማን ኦልሬዲ እቲ ጋልፍ ዝበሃል ደዋፅኣኒ ይኮነን ኢላ ተኣልያ ኣላ ኣብቲ ኣኼባ ናቶም እውን ኣይተሳተፈትን ቀጠር መንጎ ግን ናብ ስዑድያ ዝተፀጋዕት እያ ኩዌት ኣብ መወዳእታ ናብ ስዑድያ ክትፅጋዕ ትኽእል ባሕሬን ግን ናብ ዩኤኢ ክፅጋዕ ይኽእል ናብ እስራኤል ክፅጋዕ ይኽእል ኦልሬዲ ከይዶም ዘለዉ እዮም ይብሉ በዚ መልክዕ ድማ እቲ ኸሊጅ ዝበሃል ዞባ ከቢድ ዝኾነ ምምቕቓልን ሓደጋን ወዲቑ ኣሎ እስራኤል ድማ ነዚ ቦታ እዚ ጥራይ ዘይኮነ ናብ ቀርኒ ኣፍሪቃ እውን መፅያ ሄጀመኒ ናታ ኮንትሮል ናታ ከተዕቢ ሓይላ ከተዕዝዝ ትፍትን ከም ዘላ እዩ ዝንገር ንሕና ኣካል ናይቲ ቀይ ባሕሪ ኣካል ናይቲ ናይዘን ሃገራት ዓረብን እስራኤልን ዝወዳደራሉ ዘለዋ ቦታ ስለ ዝኾና ንዓና ብቐጥታ ይኹን ብተዘዋዋሪ እዚ ጉዳይ እዚ ክፀልወና እዩ መርኣያ ናቱ ድማ ሕጂ ኣብ ቀርኒ ኣፍሪካ ኤርትራ ምስ ኣሜሪካ ኤርትራ ምስ ክስቶ ዝበሃል ዘሎ ኣብ ሶማሊላንድ ዝግበር ዘሎ ብልፅግና ዝገብሮ ዘሎ ጉዳይ ናይ ሱዳን ኩሉ ክትሪኦ ከለካ ኩሉ ምስ ዝተሓሓዝ ዘለዎ እዩ ነቲ ምትሕሓዝ ድማ ሓደ ብሓደ ክንሪኦ ኢና ሕጂ መጀመርያ ናይ ዞባና ምክንጥምት ድሕሪ ከተኣሳስረልኩም ክፍትን እየ መከላከያ ታድሶ በተለይም በታሪካዊና ስትራቴጂያዊ የቀይ ባህር ቀጠና ላይ ኢትዮጵያን ተከባሪና ተሰሚ ሀገር የሚያደርጉ ጉዳይ ከጂኦፖለቲካዊ እውነታዎች ጋር በእጅጉ የተቆራኘ ነው። ቲም ማርሻል የመልክዓ ምድር እስረኞች ፕሪዝነርስ ኦፍ ጂኦግራፊ በሚለው ስራው ሀገራት የመልክዓ ምድር እስረኞች መሆናቸውን የባህር በር አቅርቦት ሉዓላዊነትን፣ ሙሉእነት፣ ወሳኝነት እንደሚያሳይ ሁሉ ኢትዮጵያ ይህንን የጂኦግራፊ እስረኝነት ሰንሰለት ለመበጠስ በባህር ኃይል መገንባትና በባህር በር ዲፕሎማሲ ላይ የምታደርገው ጥረት የሉዓላዊነቷ ማሟያ ሆኖ ተገኝቷል። በቀይ ባህር ቀጠና የሚታየው የኃይል ፍላጎትና ብልጽግና ከም ትሪእዎ ዘለኹም ሰፊሕ ዝኾነ ሰራዊት ይሃንፅ ኣለኹ ረቂቕ ዝኾነ ቴክኖሎጂ ዝዓጠቐ ወታደራዊ ዓቕምናተይ ኣብ ቀይ ባሕሪ ንኽምለስ ንባሕሪ ንምምላስ እሱራት ናይ ባሕሪ ወይ እውን እሱራት ናይ ባሕሪ ኣልቦነት እሱራት ኮይና ከምዘይንነብር ከምዚ ፕሪዝነርስ ኦፍ ጂኦግራፊ ናይ ጂኦግራፊ እሱራት ክንከውን ኣይኮናን ዝብል ቴማ ገይሮም ሓያል ዝኾነ ቴክኖሎጂ ዝዓጠቐ ሰራዊት ይሃንፁ ከም ዘለውን እቲ ዝሃንፅዎ ዘለዉ ድማ ኪኖ ኢትዮጵያ ሓሊፉ ንቀይሕ ባሕሪ ከረጋግእ ዝኽእል ምዃኑን ኢትዮጵያ ድማ ኣብቲ ከባቢ ዓቢ ፅልዋ ክትገብር ትኽእል ምዃና ኣብ ኣዲስ ኣበባ ኮይኖም ንግሆም ምሸትን ዝዛረብዎ ዘለዉ ነገር ኢና ንርኢ ዘለና ዲስ ፒፕል ኣር ባዕሎም ብዝገብርዎ ዘለዉ ድራማ ኣብ ከቢድ ዝኾነ ሽግራት እዮም ኣለዉ ስለምንታይ ከምኡ ብለኩም ኣለኹ ምክንያቱ ካብ ኣዲስ ኣበባ ውፅእ ኢሎም ተዝርእይዎ ነይሮም እቲ ነገር
ናይቲ ዝሃንፅዎ ዘሎ ሰራዊት ውፅኢት ኣብ ቀይ ባሕሪ ከይዱ ቀይ ባሕሪ ከረጋግን ቀርኒ ኣፍሪቃ ሰላም ክፈጥርን ዘይኮነ ካብታ ትሽትሽ ገዝኦም ከይወፀ ከሎ ዘጋጥሞ ዘሎ እዚ እዩ ኣብዚ ሕጂ እንታይ ይብሉና ኣሎ ፋኖ ቀደም ሰሓደ 10 ሰባት ማሪኽና ገለ እንዲኦም ዝብሉ ነይሮም ሕጂ እስካሁን ደኾን ሓሊፎም ናብ ምንታይ በፂሖም ኣሎ በጠሎን ምሉእ ማሪኽና ኣለና ይብሉ ምስ battalion commander ተክለ holding the rank of ዝሓዝዎም እዩ sources state that an entire army battalion was completely destroyed during the fighting among those reportedly killed were ዝተኸተሉ ድማ ከምዚ ናይ ተበጠሎኒ ኮማንደር ከምኡውን ናይ ዝተፈላለዩ ሓለፍትን ብዙሓት ነገራትን ኣበይ ቦታ እዩ ዝኻ ዝበሃል ዘሎ ሳውዝ ጎንደር ፋኖ ጎንደር ማለት እዩ ኣብ ደቡብ ጎንደር ዝተኻየደ ኩናት ንብልፅግና ምስ ብልፅግና ንሰዓታት ዝወሰደ ናይ ሓደ መዓልቲ እውን ዝኸውን ከቢድ ኩናት ኣካይዶም እዚ ዝመስል ስዕረት ኣጋጢምዎ ኣሎ ማለት እዩ እንታይ ኢና ንርኢ ዘለና ብዙሕ ብረት ድማ ማሪኽና ይብሉ ኣለዉ ብልፅግና ንቀይሕ ባሕሪ ውሒሱ እንተኽኢሉ ከማን ኣብ ኩናት ናይ ኢራን ከይዱ ንኢራን ንኢማራት ከትሕና ምዃኑ እዩ ዝዛረብ ዘሎ ብሕልምናቱ ወይ እውን በትሁተታናቱ ኣብ ባይታ ክንርኢ ከለና ድማ እንታይ እዩ ዘጋጥም ዘሎ 100 ኪሎ ሜትር ካብቲ ከባቢኡ ወይ እውን 200-300 ኪሎ ሜትር ርሒቑ ድማ ንዘጋጥሞ ዘሎ ፀገም ክፈትሕ ይኽእል የለን እዚ ኸ እንታይ ዘርእየካ ሓደ ሰብ ኣብ ህውተታ ክነብር ከሎ delusion ይብልዎ እዚ ሕማም እንድዩ ገሊኦም ሽዞፍሬኒክ ወይ ከዓ ናይ ኣእምሮ ፀገም ከም ዘለዎን እቲ ፀገሙ ድማ ክርዳእካ ዘይክእል እዩ ምክንያቱ ናይ ብሓቂ ከቢድ ዝኾነ ስዕረትን ውርደትን እዩ ዝገጥሞ ዘሎ ትብልፅግና የት ኩሉ ዝናጋጠሞ ከሎ እቶም ዝስዕርዎ ዘለዉ ሰባት ድማ ኖርማል ቅድሚ ዓመት 2 ዓመት ታራ ሰባት ዝነበሩ እዮም ሕጂ ግን ብሰንከቲ ዝቆሃፀርዎ ዘለውን ብሰንከቲ ዝገብርዎ ዘለውን ዳርጋ ሓይሎም እናበርትዐ ከይዱ ኣሎ ናይዚኦም ማሪኾሞም ዘለዉ ሰባት ጥራይ ብረት ሒዞም ኣለዉ ሰድዎ ናይቶም ዝተኸተሉ ናይ ትገለን ብዙሕ ሎጂስቲክስ ሒዞም ኣለዉ ሕጂ ኦልሞስት ሻዲኖም እዮም ኣብ ዓዶም ይትጉግእ ንዓዶም ፅቡቅ ገይሮም ዝፈልጥዎ በናይ ተሽክዖም ኣበይ ትፀኒሕ እንታይ ትገብር ኩሉ እዮም ዝፈልጡ እቲ ናይ ብልፅግና ሰራዊት ድማ ድሁል ሰራዊት ስለዝኾነ ኣብ በረግ ክብል ዝፀንሕ ከምዛ ትሪእዋ ዘለኹም ኣዲስ ኣበባ ክኸውን ከሎ ከምዚ ተሰሪዑ ክዳውንቲ ገይሩ ልክዕ ሸው ክገብር ይፍትን ኣብ ባይታ ክመፅእ ከሎ ግን እዚ ትሪእዎ ፀናሕኩም ማለት ሓረካት ገብር ከሎ ኣብቲ ከተማ ቁርብትለይ ኣንበሳ እዩ ዝመስል ብልፅግና ሕጂ ነዚ ጥራይ ነዛ ንሳቶም ዘርእይዎ ዘሎ ባይ ዘ ወይ ዘንጀት እዚ እንታይ እየን ክገብራ ዝፅበየ ዘሎ እምበር ዘለዋ እየን ከንምዃኑ ብዝኾነ ከም ትሪእዎ ዘለኹም ኣብ ኣዲስ ኣበባ ከምዚ እናገበርካ መናብራ ትገብር ኣብ ባይታ ክመፅእ ከሎ ግን እትየለ ሳክት ኮይንካ ተርፍ ብዝኾነ እዚ ንሪኦ ዘለና ኩነታት ብልፅግና ክሳብ ክንደይ ኣብ ናይ ባሕሪ ህውተት ኣትዩ ከም ዘሎን ነቲ ዝካየድ ዘሎ ኩነታት ምናልባት እቲ ሃገራዊ ቴሌቭዥን ምስቲ ብልፅግና ተዋሂብዎ ዘሎ መጠንቀቕታ ኣይበፅሖም ክኸውን ኣለዎ ለንቀነ ገለ ኤክስፖ ይገብሩ ስለ ዘለዉ ካብኡ ዝመፀይቲ ሕሉፍ ሓሊፍዎም እንታይ ዝብል ሰሚዐ ኣለኹ መሲልኩም መርከብ እውን ሃኒፆም ኣለዉ እንታይ ኢሎም እስከ ድፍረት ናቶም ናይዚኦም ድፍረት መወዳእታ የብሉን ኢለኩም እየ ርወዚስ ኣብዚ ስምዕዎ ምስከ የምትመለከቱት የሚገኘው ቀይ ባህር ሀሊብ ጀልባ ጋር ነው። እቺን ጀልባ ማለት ነው። እቺን ጀልባ በደንብ ጎበኛታለሁ። እዚህ ጋር እንደምትመለከቱትም እዚህ ጋር እንግዲህ ኢትዮጵያ አለች ማለት ነው። ሀሊብም እዚህ ጋር አለች ከጅቡቲ ከፍ ብላም። አሁን የሚገኘው ታዲያ በቀጥታ ወደ ቀይ ባህር ተጉዤ ቀይ ባህር አካባቢ አይደለም እዚህ ያለሁት እንግዲህ በሲኤምሲ በሚገኘው በአዲስ ከም ትሪእዎ ዘለኹም ሀሊብ ዝበሃል ኣብ ቀዳማይ ከም ዝፀሓፍኩም ላይ ጀላቡ ዝስራሓሉ ፋብሪካ ናይ ጀላቡ ናይ ኤርትራ ኣብ ከባቢ ዓሰብ ዘሎ እዩ ሓሊብ ኣብ ጅቡቲ ብምባል ሽም ናይ ኤርትራ እናሰረቕካ ምትላል ኣካል ናይቲ ስትራቴጂ ስለ ዝኾነ they are just doing the same thing ታሪክና ምስራቅ ኣሽማት ዓድና ምስራቅ everything ኩሉ ነገር እናሰረቕካ ድራማ መፍጣር ማለት እዩ ጃልባ ሰሪሕና ኣለና ይብሉ ኣለዉ እቲ ጃልባ ድማ ካርታ ምፂኻ ቦጋቢልካ this under normal situation ዘሕፍሪ ክኸውን ዝኽእል እቲ ካርታሲ ክሊር ላብ ኤርትራ ከም ዝኾነት የርእዮ ኣሎ ግን ዓይኑ ዲደ ይሰርሕ ዋላ ርእሱ እስከ ግምት ንገሩኒ ዓይኑ ዲደ ይሰርሕ ዘሎ እቲ ሰብ ዋላ ርእሱ እታ ካርታ ትሪእዋ ዘለኹም ኣብ ኤርትራ ምዃኑ ሓሊብ ይነግሩ ኣሎ ባት በጅቡቲ ካ ይብሉ ምንታ ናይ ኤርትራ ተልካ ፀገም ከይመፆም anyway they clearly know እቲ violation ኣብ ልዕሊ ልኡላውነት ናይ ኤርትራ ክገብርዎ ዝፍትኑ ዘለዉ እዚ ግን ለንቀነ ፍሉይ ትርጓሜ ዘለዎ ኩነታት ስለ ዘለና ኢና ንሪኦ ዘለና ዋይ መጀመርያ ሰለስተ ፍፃመታት ለንቀነ ንቀርኒ ኣፍሪካ ወሰንቲ ዝኾና ኣጋጣሚታት ኣለዋ ሰለስተ what are they
Major developments reshaped the region's political landscape. The United States lifted long-standing sanctions on Eritrea, opening the door to renewed diplomatic and economic engagement. Tigray's pre-war government was restored to power, signaling a new era of regional autonomy, and global powers, wary of instability, moved swiftly to contain Ethiopia's ambitions and assert their influence. These moves were deeply interconnected, reflecting a coordinated international strategy that Okay. መጀመሪያ ሰለስተ ፍጻሜታት ናይ ለንቀነ ዝባሃል ዘሎ መጀመሪያ ኤርትራ ኣሜሪካን ኤርትራን ዝምድና ክገብራ ከም ዝኽእላ ዝባሃል ዘሎ ኣሜሪካ ኣብ ልዕሊ ኤርትራ ዘሎ ዝምድና ክትኣልዮ ከም ትኽእልን ንዋል ዒላ ድማ ምስ ኤርትራ ዝርርብ ክትገብርን ሽርክነት ክትገብር ትደሊ ከም ዘላ ይባሃል ኣሎ ልክዕ እዚ እናጋጠመ ከሎ ድማ ካልእ ኣሎ እንዲሁ ግን ተቐንዲ መዓት ነገራት ኣብ ሓደ ግዜ ዘጋጥም ዘሎ እዩ በቲ ካልእ ህወሓት ድማ መንግስቲ ቀይሩ ኣብ ትግራይ ናይቲ ቅድሚ ኩናት ዝነበረ ህወሓት ናብ ስልጣን መፅዩ ትግራይ ተቆፃፂሩ ፕሬዚደንት ደብረፅዮን ዶክተር ደብረፅዮን ድማ ስልጣኑ ተረኪቡ ህወሓት ድማ ቦቱ ኣውሒሱ ሰራዊቱ እውን ክንቀሳቀስ ጀሚሩሎ ብዛዕባ ትሕዝቶ ከልወኒ ሳልሳይ ኤርትራን ሱዳንን ኣብ ዲቕ ዝበለ ናይ ኩናት ሃዋህው መፅአን ኣለዋ እጂ እዚ ሰለስቲኡ ምስ ኤርትራ ዝግበር ዘሎ ዲፕሎማሲ ከርእየኩም እየ መጀመሪያ እዚኣ መንስማያ has been shattered once again. Sudan's armed forces have accused the UAE and Ethiopia of a drone attack on Khartoum's airport. This strike marks the latest escalation in a series of attacks that have rattled the capital after months of relative stability. Sudan has repeatedly claimed that the UAE supports the Rapid Support Forces, a charge that the Gulf nation denies. Earlier this year, Sudan also accused Ethiopia of stepping into the conflict. The UAE has so far not responded to these allegations. Ethiopia, however, has rejected Sudan's accusation. ሕጂ እንታይ እዩ እዚ ንሪኦ ዘለና ሓደ ነገር ኣገዳሲ እናኾነ ይመፅእ ኣሎ እዚ ጉዳይ እዚ ናበይ ገፁ ክኸይድ ይኽእል ንዝብል ብዙሕ ትርጓሜ ክወሃቦ ይኽእል እዩ መጀመርያ መንግስቲ ሱዳን ኢትዮጵያ ሉላውነቱ ከም ዝገሃሶን ኣብ ልዕሊ ሉላውነቱ ብጭብጡ ዘተሰነየ ኣብ ልዕሊ ኤርፖርት ናቱ ዝተፈፀመ መጥቃዕቲ ቀልጢፉ ከዘሓሕሎ ደልዩ ከምዘየለን ሓቅነቱ ወፅዩ ናብ ስጉምቲ ገፁ ክሰግር ይደሊ ኣሎ ሓደ ካብቲ ብዛዕባ እዛ ርእሲ እዚ ብሉምበርግ ዝበሃል ናይ ኣሜሪካ መፅሄት ዘውፅኦ ድማ እዚ ብዝኸረየኩም ፀናሕኩ እንታይ ዝብል እዩ according to Bloomberg, Sudan's military has increased troop deployment and positioned additional air defense systems near the border with Ethiopia amid accusations that Addis Ababa is supporting rival armed groups in Sudan's ongoing civil war. ስለዚ ብሉምበርግ ዝበሃል ዓብ ሚድያ ናይ ኣሜሪካ እዩ ንሱ ብሰንኪ ዘጋጢሙ ዘሎ መንግስቲ ሱዳን ሰራዊት ናቱ ናብ ዶብ ኢትዮጵያ ከም ዘፀግዐን ኤር ዲፈንስ ሲስተም ናቱ ናብቲ ቦታቲ ከም ዘቕረበን ሰራዊቱ ድማ ኣብ ዶብ ናይ ኢትዮጵያ ከም ዝዓርዱ ገይሩ ከም ዘሎን ቁፅሪ ናይ ሰራዊት ኣብቲ ቦታ ድማ እናብዝሐ ይኸይድ ከም ዘሎ the war which erupted in April እቲ ኣብ ሱዳን ዝግበር ዝነበረ ኩናት ኣብ መንጎ ሰራዊት ሱዳንን ከምኡ ድማ ብኢማራት ዝድገፍ ዳዕመ ሰሪዕን has increasingly drawn into regional diplomatic tension እዚ ድማ ናይ ዞባዊ ኩነታት እናተቐየረ ይኸይድ ስለ ዘሎ እዩ the reported military build-up in Blue Nile state followed እዚ እቲ ኩናት ካብቲ ዳርፎርን ኣብ ምዕራብ ሱዳንን ዝነበረ ወፅዩ ሕጂ ናብ ኢትዮጵያ ገፁ ይልሕም ከም ዘሎ ስለዚ ኢትዮጵያን ኢማራትን ዋላ እኳ ኣብቲ ጉዳይ እንታይ ተሳተፍናን ዝብል ዘረባ እንተሎ ግን ካብቲ ኩነታት እቲ ክወፅሉ ዝኽእሉ መንገዲ የለን ምክንያቱ ኢማራት ዝኣክል ጭብጢ ሱዳን ዝኣክል ጭብጢ ሒዛ ቀሪባ ኣላ ኣብዚ ጉዳይ እዚ ሓድሽ ዘይኮነ ድማ ብተደጋጋሚ ከጋጥም ዝፀንሐ መጥቃዕቲ ስለ ዝኾነ በቲ ድማ ናይ የል ዩኒቨርሲቲ ዝገበሮ መፅናዕቲ ሮይተርስ ዝገበሮ መፅናዕቲ ንኩሉ ደማ ኣሜሪካ ክትሪኦ ከለካ ንነዊሕ እዋን እውን ክዝረበሉ ዝፀንሐ ስለ ዝኾነ እዚ ጉዳይ እዚ እናኸረረ ክኸይድ ከም ዝኽእል እዩ ዝንገር ዘሎ መርኣያ ናቱ ድማ ኣብ መወዳእታ ብልፅግና እዚ ጉዳይ እዚ ስጉምቲ ክውሰደሉ ክገብር ከም ዝኽእልን ኮይኑ ተሪፉ እንታይ ኢና ንርኢ ዘለና እቲ ኩናት ኣብ መንጎ እዚአን ክልተ ሃገራት እናተቀራረበ ይኸይድ ከም ዘሎ ኣብ መንጎ ሱዳንን ኢትዮጵያን ማለት እዩ Meanwhile, countries such as Egypt, Saudi Arabia, Eritrea, Turkey, and Qatar have openly emphasized support for Sudan's sovereignty and unity. ካልኦት ሃገራት ኣብቲ ዞባ ዘለዋ ብፍላይ ግብፂ፣ ስዑድ ዓረብ፣ ኤርትራ፣ ቱርኪ ከምኡ ድማ ቀጠር ደገፍ ናተን ንሰራዊት ሱዳንን ንሱዳንን ንልኡላውነታን ንሓድነታን ንድሕነታን ከም ዝገበሩ ይንገር ኢማራት እዩ ትንኮ ምስ ኣብ ደው ኢሉ ዘሎ ማለት ኢትዮጵያ and Sudan have a sensitive border region that has long ብዘይ እዚ ድማ ክልቲአን ሃገራት ናይ ዶብ ፀገም ኣለዎን ናይቲ ስቡሕ መሬት ናይ ኣልፋስከ ዝብልዎ ኣብኡ እውን ዘይተወደአ ጉዳይ ኣለዎን ሕጂ ድማ ናብ ሓደ ኣገዳሲ ምዕራፍ ይሰግራ ከም ዘለዋ እዩ ዝንገር ካልእ ካብ ዳዕመ ሰሪዕ ሃዲሙ ዝመፀ ዓብዪ ወታደራዊ መራሒ ናይ
ናይ ዳዕመ ሰርዕ ዝነበረ ናብ ሰራዊት ሱዳን ዝተጸንበረ ዳዕመ ወታደራት ናይ ዳዕመ ሰርዕ ወይ እውን ናይ ሮሴፍ ኣብ ናብ ኢማራት ከይዶም ናይ ድሮን ትሬኒንን ናይ ቴክኖሎጂ ትሬኒንን ከም ዝውሃቦም ዝነበረ መረጋገፂ ይብሎ ደንጌሮም ይወስድዎም ነይሮም መጀመርያ ካብ ኒያላ ኩፍራ ዝበሃል ካብ ኩፍራ ንቤንጋዚ ካብ ቤንጋዚ ናብ አልዔን ዝበሃል ናብ ኢማራት አቡዳቢ ይኸዱ ወታደራዊ ስልጠና ናይ ድሮናትን ናይ ካልእን ወሲዶም ከም ብሓድሽ ብሶማልያ ብቦሳሶ ገይሮም ከም ዝመለስዎ ይነግር ማለት እዩ ስለዚ ዝኣክል ጭብጡ ከም ዘለዎን እዚ ድማ ልሙድ ተርእዮ ምዃኑ እውን ዘጋልፅ ሓበሬታ ወፂኡ ኣሎ ድምር ናይ ዝኩሉ ንሪኦ ዘለና እንታይ ክፈጥር ይኽእል ንዝብላካ ድማ እቲ ኩነታት ናብ ካልእ ሰንሲቲቭ ዝኾነ ነገራት ይኸይድ ኣሎ ስለዚ በዚ ኣብዚ ጉዳይ እዚ ተመርኪስካ ክትርኢ ከለኻ እንታይ ከጋጥም ይኽእል ትብል ርግፅ ኣሜሪካ ምስ ኤርትራ ትገብሮ ዘላ ዝምድና ገለ ክልተ ፀብፃባት ክበኩም እየ ሓደ ካብቲ ዝበሃል ዘሎ በዚ እስካሁን ጅምር ጌታ ኤርትራ ከተልዕሎ ምዃና ሮይተርስ ዝረኣዩ ናይ ውሽጢ ሰነድ መንግስቲ ኣሜሪካ ኣመልኪቱ እዚ ውሳነ ምስቲ እቲ ሃገር ኣብ ቀይሕ ባሕር ዘለዋ ስትራቴጂካዊ ኣቃምጣ ዝተሓዝ ምዃኑ ተንተንቲ ይገልጹ ብተወሳኺ ጎረቤት ሃገር ኢትዮጵያ ምስታ ናይ ነዊሕ እዋን መራፅነታ ዝኾነት ኤርትራ ናብ ውግእ ከይትኣቱ መልእኽቲ ንምሕላፍ ዝዓለመ ምዃኑ እውን ተንተንቲ ይገልጹ መጽሔት ዎል ስትሪት ጆርናል ኣሜሪካ ምስ ኤርትራ ዝምድና ከተመሓሽ እገዳ ከተልዕል ምዃና ገሊጹ ምንባሩ እዚ ሓበሬታ ንዕኡ ዝድረዩ ኣብዚ እዋን እዚ ኣብ ኢራን ዘሎ ውግእ ምዕፃው ነፃ ብሆርሙዝን ቀይሕ ባሕሪ ከም ኣገዳሲ መተሓላለፊ ንግዳዊ መስመር ማእከላይ ባሕርን ኤስያን ኣገዳስነቱ ኣብ ግምት ዘእተወ እዩ ኩሉ ግዜ ቀይሕ ባሕሪ ንዓለማዊ ቁጠባ ወሳኒ እኳ እንተኾነ ኣብ ዞባ ቀርኒ ኣፍሪካ ኣብ ዘሎ ዘይርግኣት ተዳኺሙ ምጽንሑ ይግለጽ ደገፍቲ ኢራን ዝኾኑ ዕጡቋት ሓይልታት ሕቲ የመን ንመጻቦ ባብኤል መንደብ ክዓጽብዎ ምዃኖም ኣብ ዘፈራርሑ ዘለዉ እዋን ምስታ ልዕሊ 1,100 ኪሎ ሜትር ገማግም ባሕር ዘለዋ ኤርትራ ዝምድና ምምሕያሽ እዋናዊ ስትራቴጂካዊ ስጉምቲ ምዃኑ ክሕበር ጸኒሑ እዩ ብመሰረት ሮይተርስ ዝረኣዮ ሰነድ ሚኒስትሪ ወፃኢ ጉዳያት ኣሜሪካ ናብ ዝተፈላለየ ሃገራት ኣብ ዝለኣኾ መዘክር ኣሜሪካ ነቲ ፕረዚደንት ጆ ባይደን ኣብ 2011 ዝፈረመሉ እገዳ ዘንብር ኣዋጅ ክትስርዞ ምዃና ይገልጽ እቲ ኣብ 2011 ዝነበረ እገዳ ሰፊሕ ኮይኑ ንወተሃደራዊ ትካል ኤርትራ ንገዛእ ሰልፊ ህግደፍ ከምኡ ድማ ንሓላፊ ሃገራዊ ድሕነት ኤርትራ ዝዓለመ እዩ ነይሩ ኣብ 2009 ኤርትራ ንዕጡቋታት ሸባብ ሶማልያ ትድግፍያ ብዝብል ክሲ ድሓር መርትዖ ዘይተረኽቦ ብሕቡራት ሃገራት እገዳ ተገይሩላ ነይሩ እዩ ኣብ 2021 ዝነበረ እገዳ ድማ ምስቲ ኣብ ሰሜን ክፋል ኢትዮጵያ ክልል ትግራይ ዝነበረ ውግእ ተታሒዙ ዝመፀ እዩ ሚስጥራዊ ዲፕሎማሲ ላዕለዋይ ማኻሪ ፕረዚደንት ትራምፕ ኣብ ጉዳይ ኣፍሪካ ማሳድ ብሎስ ነዚ ጉዳይ ኣብ ምስላጥ ዓብ ተራ ይፃወት ከም ዘሎ ፀብፃባት ይሕብሩ ብሎስ ኣብ መወዳእታ ዝሓለፈ ዓመት ምስ ፕረዚደንት ኢሳያስ ኣፈወርቂ ኣብ ካይሮ ተራኺቡ ሰፊሕ ዘተ ከም ዘካየደ ሮይተርስ ይገልጽ ፕረዚደንት ኢሳያስ ኣፈወርቂ ኣብ ዝሓለፈ ሓምለ 2025 ኣብ ዝሃቦ ቃለ መሕተት ነቲ ኣብ ናይ ባይደን ግዜ ኣቋሪፁ ዝነበረ ጽምዶ ናይ ሓዲስና ክንቅጽሎ ክንክእል ኣለና ክንቅጽል ኢና ክብል ድልውነቱ ገሊጹ ነይሩ እቲ ምስ ኣሜሪካ ዝግበር ጽምዶ ድማ ድሕሪ 2026 ክጅመር ምዃኑ ተበይሱ ትንተና ክኢላታትን ተቃውሞን ዳይሬክተር ፕሮግራም ኣፍሪካ ኣብ ኢንተርናሽናል ክራይሲስ ግሩፕ ሙሪቲ ሙተጊ ምዕፃው መጻብ ብሆርሙዝ ማለት ቀይ ባሕሪ ዝያደ ውድድር ሕጂ ኣብዚ እንታይ እዩ ንሪኦ ዘለና ምናልባት ምስቲ ዘሎ ሓበሬታ ክንውስኸሉ እንድሕር ኮይና ናይ ብልፅግና ካድረታት ዝብልዎ ዘለዎ እዩ እዚ ሃብትሽ ግርሙ ዝበሃል ሓደ ካብቶም ናይ ብልፅግና ብዘይ ምግናን ካብ ብልፅግና ካብ ውሽጢ ብልፅግና ኣገዳሲ ሓበሬታት ዝመፆ ምዃኑ ብዙሕ ግዜ የርኢ እዩ ንኣብነት ድሮናት ክትእትያ ወይ ካብ ኣዘርቤጃን ኣፅዋር ክትገዝያ ኢሉ ይፅሕፍ ሕጂ ድሕሪ 3 ወርሒ ወይ 2 ወርሒ ድማ የጋጥም እቲ ኩነታት መሽዑ ኢለኩም ነይረኩ ስለዘይሰማዕኩምኒ እናበለ ካብቲ ውሽጢ ናይቲ ብልፅግና ስለያዊ መርበባት ሓበሬታ ከም ዝመፆ ምልክት ኣለኒ ገምጋም ኣለና ብዙሕ ርአየ ኣንጻር ኤርትራ እዩ ፀላይ ኤርትራ እዩ እዚ ንፁር ጌርኩም ውሰድዎ እንታይ ኢሉ ፅሒፍ ኣሎ according to my sources multiple high-level US and Israeli officials are in Asmara for ongoing talks with Eritrean President Isaias Afwerki. Upon successful completion of the negotiations, the US is expected to lift sanctions previously imposed on Eritrea. The main topics under discussion include military matters, military base, Red Sea security, and regional issues concerning Ethiopia and Sudan. Perhaps US and Israel are the way to port of Asab for Ethiopia. ተስፋ ከም ዝቆረፀ ዓሰብ ክንወዛይና ናትናይና እናበለ ዝዕገርግር ዝነበረ እዩ እዚኣ ካልኦት ናይ ብልፅግና እውን I think ብውሽጢ ተዋህበቶም እያ ትመስል ኣብዚ እውን እንታይ ብለሉ confidential US and Israeli officials are currently in Asmara according to reliable information I have received from ቀዳሕ ሓደ ዓይነት ተዋሂቦም እዩ from an authorities diplomatic sources during their stay the delegation will hold talks with Eritrean President Isaias Afwerki as well as senior regime figures the primary agenda is focused on advising and the conditions under which Eritrea would grant Ethiopia. Haji, in times of Luzalo, there is this indication, Majamarya,
مسات بلوس مس بريزنت إيرترا كراخ بخانو زي بتاعت كزرب زغنيو قال يوم تايكبلو جميرا ميرام كس يقص لزدل بعلتي بروفيسور شيتل دي ولا تخلد بلو ابن رويزلو بريزنت سياس مسات بلوس كراغ بايدلني معناتو تعتيلني عقوبنا بلا نكتيق زي قبر نغير يلم بزو نغير يزبال زلو اموداتا ግን امونغو كلتيوم هاجرات ركب كايت كم زخل ينقر نيريو اسرائيل ابت بوتات تمصيا زبلو زلوم I'm not sure ግን ኣይጋጥምኒ ኻ ክንብል ኣይንኽእልና ምስቲ امونغو امريكان اسرائيل زلو ዝምድና ግምቲት ኢኻ ኣይከኣልኒ ክንብል ኣይንኽእልና በቱ ኮይኑ በቲ በዙ ኮይኑ በቲ ኣብቲ መወዳእታ ኣብ ምንታይ ኻ ትርዕም ንሳቶም ሓንቲ ሪፖርት ላ ምሳ መቀታሓዘኩም ክልቲዩ ኣተሓሒዝና ክንሪኦ ክንፍተን ኢና እዚኣ ስምዑዋ እስኪ ወጥሪ ብሰላም ንምፍታሕ ክትግደድ ምዃና ይግለጽ ኣሎ ኣሜሪካ ዞባዊ ወጥሪ እናወሰኸ ኣብ ዝኸደሉ ዘሎ እዋን ኣብ ልዕሊ ኤርትራን ቢራቶ ዝጸንሐት እገዳ ብምልዓል ናብ ንቡር ዝምድናታት ክትሰጋገር ትሸባሸብ ምህላዋ ንኢትዮጵያ እቲ ምስ ኤርትራ ዘለዋ ዘይምርዳእ ብሰላማዊ መንገዲ ክትፈትሕ ከገድዳ ከም ዝኽእል ተንተንቲ ይሕብሩ بمسارات ጸብጻብ ሮይተርስ እዚ ለውጢ ዝመጽእ ዘሎ ኣብ ማእከላዊ ምብራቕ ድሕሪ ዘጋጠመ ወጥሪ ኣብ ጥቓ መጻወቦ ሆርሙዝ ዝተፈጥረ ምዝንባዕ ሓዊሱ ኣብ ወሰንቲ መስመራት ባሕሪ ዓለማዊ ኣቓልቦን ሓየለ ኣብ ዝኸደሉ ዘሎ እዋን እዩ እዚ ስጉምቲ ኣብ ቀርኒ ኣፍሪቃ ዳግማይ ግጭት ከይፍጠር ኣብ ዝስግአሉ ዘሎ እዋን ዝውሰድ ዘሎ እኳ እንተኾነ ኣብ መዝገብ ሰብኣዊ መሰላትን ስርዓተ ምሕደራን ኤርትራ ግን ስክፍታታት ኣስዒብሎ እቲ ዞባ ብሰንክቲ ኣብ ሱዳን ዝካየድ ዘሎ ኩናትን ኣብ ሶማልያ ዘሎ ዘይምርግጋእን ገና ኣብ ዘይምርግጋእ እዩ ዝርከብ ብታሪክ ዝምድና ዋሽንግተንን ኣስመራን ብሰንክቲ ስርዓት ህግደፍ ክኽተሎ ዝጸንሐ ምልካዊ ወተሃደራውን ዓፈናውን ኣካይዳ ንልዕሊ 2 ዓሰርታት ዓመታት ተበቲኹ ጸኒሑ እዩ ኤርትራ ድሕሪ ናጽነት ሃገራዊ ምርጫ ብዘይ ምክያድ ሓንቲ ካብተን ኣዝየን ዓፈናውያን ሃገራት ዓለም ኮይና ብምጽናሓ ዲፕሎማስያዊ ተነጽሎ ኣጋጢሟ ምንባሩ ይፍለጥ ሕጂ እንታይ ዝብል ዘረባ ብዙሕ ግዜ ንሰማዕ ኣለና ኣነ እኳ ኣይርዳእንን እንድዩ ግን ኣየጋጥምኒ ኢኻ ክንብል ኣይንኽእልን ኢና ሕጂ ብዙሓት ክኢላታት ዝዛረብሉ ዘለውን ዝሰማምዑሉ ዘለውን እዚ ሕጂ ዝግበር ዘሎ ዝርርብ መጀመርያ ብሽምግልና ናይ ግብፂ ዝግበር ዘሎ ኦኬ ሽምግልና ናይ ግብፂ ኣብዚ ጉዳይ እዚ ርኡዩ ግብፂ ትሽምግል ከም ዘላ ኣብ ብዙሕ ነገር ሪናዮም ሰሚዕናዮም ዘለና ኢና ኣብ ድሕሪኡ ድማ እንታይ ዝብል ዘረባ ኣሎ እንድሕሪ ስዑድያ እንድሕሪ ግብፂ ትሽምግሎላ ብልፅግና ናይ ብልፅግና ድምፂሲ እንታይ ተሰማዓነት ኣድልይዎ መን ክግደሰሉ ይኽእል ዝብል ዘረባ ኣሎ ግን ብዙሓት ካልኦት ከም ዝብልዎ ዘለዉ እስራኤል ዝበሃል ድማ ነቲ ናይ ግብፂ ኣካይዳ ብምሉእ ካውንተር ክገብር ዝኽእል ሓይሊ ስለ ዘሎ ኮይኑ ተሪፉ ናይ ኢትዮጵያ ሕቶ ኣብ ደገ ባሕሪ ንኽትረክብ ዘይኮነ እቲ ዘሎ ወጥሪ ኣብ መንጎ ኤርትራን ኢትዮጵያን ክዝሕለሉ ዝኽእል መንገዲ ክሕተት ከም ዝኽእልን ኣብ ዲስካሽን ክመፅእ ከም ዝኽእልን እዮም ዝብሉ ዘሎ ወል መጀመርያ ኤርትራ ምስ ኢትዮጵያ ወጥሪ ትደሊ ሃገር ኣይኮነትን ኣሚን ሓዋርደይ ከመይ ገይሮም ነዚ ክርድዎ ዘይክእሉ ዘለዉ ኤርትራ ምስ ኢትዮጵያ ወጥሪ ትደሊ ኣላን ካብ ወጥሪ ምስ ኢትዮጵያ ትረብሐ ነገር የብላን ኤርትራ we all know መንግስቲ ኤርትራ ምስ ኢትዮጵያ ተሰሓሒቡ ክረብሖ ዘኽእል ነገር ከም ዘይብሉ ወላ ሓንቲ ረብሓ የብሉ ናብዚ እዋን እዚ ስለዚ ብልፅግና ክወረኩም እየ ባሕርኩም ክምንጥል እየ መሬትኩም ክወስድ እየ ክርብሸኩም እየ ካብዛ ክገብረኩም እየ ከምዚ ክገብረኩም እየ ድብል ዘሎ እምበር ኤርትራ እኮ ዝበልዎ የብሎም ስለዚ እዚ ጉዳይ እዚ ኤርትራ ምስ ኢትዮጵያ ንብልፅግና ነቲ ዝገብሮ ዘሎ ገዲፉ ምስ ኤርትራ ሰላም ክገብር እየ ርግኣት ክፈጥር እየ እንድሕሪ ኢሉ ሕጂ ናተይ መረዳእታ ኤርትራ ኦኬ ክብልዎ ዝኽእሉ ይመስለንን ግን እንታይ ክብልዎ እዮም ወል እቲ ትገብሮ ዘለካ ግደፎ ንሕና ንገብሮ የብልናን ወይ እውን ንገብረካ ነገር የለን ዝገበርናካ የለን ንስኻ ግን እቲ ትገብሮ ዘለካ ፍኻራን ተሃዲድን ገዲፍካ ተረጋጋእ ድሕሪኡ ምትእምማን ተሃኒፁ ኣብ ደገ ባሕርካ ክትጥቀመሉ ትኽእል መንገዲ ብዓለም ለኻዊ ሕጊ ከፊልካ ከምታ ካልእ ትጥቀመሉ ዘላ ንኽትጥቀም ዝኽልክለካ ሓይሊ የለን ክብልዎ ክእሉ እዮም ኤርትራ ኢት ሃዝ ኖ ፕሮብለም ነዚ ነገር እዚ ንክትገብሮ ቨሪ ሲምፕል ከምዚ ኤርትራ ምስ ኢትዮጵያ ኣብ ደማዊ ኩናታት እያ ዘላ እሞ ምስ ኢትዮጵያ ጠቕላላ ኣብ ጣውላ ኮፍ ዘይትብል ከምኡ ገይሩ ክገልፅ ዝፍትን ሰብ ኣሎ ኖ ኤርትራ ሃዝ ኖ ፕሮብለም ክሳብ ሕጂ ምስ ኢትዮጵያ ምስ ብልፅግና ዝገበረት ነገር የለን ኢትዮጵያን ኤርላይንስ ክልል ኣየርና ይሓልፍ የለን እቲ እንኮ ዝዓፀወት ኤርትራ እኮ ኤምባሲናት ናብ ኢትዮጵያ ኣሎ ኣምባሳደር ቢንያም በርሀ ኣለዉ ስለዚ ኤርትራ ዲፕሎማቲካሊ ምስ ኢትዮጵያ ዓፀወት እቲ እንኮ ዝገበረቶ ኢትዮጵያን ኤርላይንስ ፅቡቅ ስራሕ ስለ ዘይሰርሕ ዘሎ ነቲ ትገብርዎ ዘለዎም ጉድለት ኣርምዎ እንተዘየለ ግን ህዝብና ንክስረቕ ኢልና ንርኢና ብምባል ዓፅያቶም ካልእ ዝተገበረ ነገር የለን
ዲፕሎማቲካሊ ተራእዩ ኤርትራ መንገዲ ዝዓፀወቶ ገለ ዝገበረቶ ወይ ካልእ ዝገበረቶ የለን የስ ከቴሌፎን ተዓፅዩ ገለ በላ ክትብል ትኽእል ኢኻ ብሓፈሻ ብወገን ኤርትራ ዝተገበረ ዝተባህለን ዝተገበረን ኣዝዩ ውሑድ ኣንጻር ኢትዮጵያ ብወገን ብልፅግና ግን ዘይተገብረ ነገሩኒ ዘይገበርዎ ብረት ሒዞም ክዋጉ ደይምምፆም ጥራይ እምበር ተበጊሶም እዮም ብዓፋር መፅኦም እዮም መናውራ ገይሮም ታህዲድ ገይሮም ተመሊሶም ብሰሜን ድማ መፅኦም ብትግራይ ከዓ ንመፅእ ኣለና ኢሎም ፍቕራ ገይሮም ዘይገበርዎ ነገር እሳቶም በቃ ንውግእ ምብጋስ ጥራይ ካልእ ኩሉ ገይሮም እዮም ኩሉ ዓይነት ጥሕሰት ኣንጻር ኤርትራ ገይሮም እዮም ስለዚ ተረጋጋዕ ክብልዎ እዮም ኣሜሪካ ይፈልጡ እዮም ከዓ ኤርትራ ወላ ሓንቲ ግብሮም ከምዘይ ኣላ ንኩናት ትበገስ ከምዘይ ኣላ ይገጢሞሞ ስለ ዘሎ ሻዕብያ ብቐደም ስለ ዝፈልጦን ተረጋጊዮም ኣሎ እንጂ ንሪኦ ዘለና ኤርትራ ናብ ዓሰብ ክመፅኡ ይገለመለ I don't think so. This is not going to happen. ንኣብነት እንታይ ክብሉ ክእሉ መንግስቲ ኣሜሪካ ልክዕ ከምቲ ብተደጋጋሚ ዝገለፅዎ ብልፅግና ገምገም ባሕሪ ክጥቀም ተደልዩ ወደብ ክጥቀም ተደልዩ ጅቡቲ ፀቢብዎ እንተሎ ብዓሰብ ከፍ ኢሉ ንክጥቀም ኣፍቅዱሉ ክብልዎ እዮም ኤርትራ ድማ እንታይ ክብሉ እዮም ዌልካም መን ከልኪልዎ ምሳና ክሰርሕ ኣፍ ደገ ባሕርና ክጥቀም ዌልካም ጥራይ ሓይሊ ባሕሪ ክገብር እየ ዶ ይብፅሓኒ ዶ ሉላዊ ነገር ክኾነኒ እየ ዶ ገለ ኣይትበል እምበር ስለዚ ኤርትራ ዲስከስ ንክገብሩ ምስ ፀገም ዘለዎም ኣይኮኑን ምክንያቱ ወላ ኣብ ዩናይትድ ኔሽንስ ከምኦም ኢሎም ኣፍ ደገ ባሕርና ዝደሊ ምሳና ኮፍ ኢሉ ይዘራረብ ባይላተራል ተዘራሪብና ክንቦ ንኽእል ኢና ግን ዝሓተተ የለን ዝመፀ የለን ኣብ ሳልሳይ ኣካል ከድና ሽምግልና እንደልየሉ ምክንያት ግን የለን ምክንያቱ ዝኸላእናዮም ዝኣበናዮም ስለ ዘይብልና እዚ ነገር እዚ ነዚ ይፈትዋ ሓንቲ ኣገዳሲ ነጥቢ ክውስኸልኩም እያ ኣብዚ which is also a very important debate. Say, the country, as you said, has a large population and it needs to own its own access to the sea, its own land and sea. How can Ethiopian leaders or how can Ethiopians achieve that without threatening people, without trying to use violence? Because we know the Horn of Africa region is one of the most volatile regions in the continent. We know almost all the neighbors of Ethiopia don't have a good relationship with Ethiopia. You name Sudan, Somalia, Eritrea, even Djibouti. እንታይ ኢሉ ሓተሎ ንፕሮፌሰር እስኬል ዝሓቶ ዘሎ ኢትዮጵያ ሲ ብኸመይ ብሰላማዊ መንገዲ ውግን ዕግርግርን ከይገበረት ኣፍ ደገ ባሕሪ ክትረክብ ትኽእል እንታይ ክግበር ይኽእል ኣፍ ደገ ባሕሪ ንምርካብ እንታይ ኣማራፂታት ኣለዋ ምስ ኩሎም ጎረባብታ ተባይሳላ እንታይ ክትገብር ትኽእል ሽግር ከይፈጠረት ኣፍ ደገ ባሕሪ ንክትረክብ ንዝብል ፕሮፌሰር እስኬል ቤላ ገይሩ ከረድኦ እዩ እዛ ዘረባ እዚኣ ኩልና ልብና ከፊትና ንስማዓ እያ ምክንያቱ ብልፅግና ክሳዕ ክንደይ ዝዓበደ ቀልቢ ምዃኑ ክትፈልጡ Let me address this issue that you raised about Ethiopia paying for the services that they receive from Djibouti, that it will be economically burdensome for Ethiopia. I think it's about $1.5 billion that Ethiopia, 1.6 that Ethiopia annually pays to Djibouti for using the port. Djibouti's economy is entirely dependent on the port. Much of Djibouti's economy is from the rent that they get from the port. Is it a loss for Ethiopia that price itself as being the anchor of stability in the Horn of Africa region, to say that the $1.5 billion that are spent on Djibouti or spent on the rent on Djibouti is a lost cause? Number one, would it be important for Ethiopia's security interest that Djibouti is a stable country? That taking $1.5 billion away from them is going to render Ethiopia Ethiopia, sorry, come again. How come بعل كمزة عينت لبما سمات كله أبي أحمد زم حضر زلت هاجر أب كل زوري أنا أبي أحمد زلو كمزة عينت articulate تبغز خوني أتحساس بازلو ملكتنا نجرا زلو ملكتنا يقوم قازلو عمقتنا تاريخ أو مرداتان نايزم دناتات مرداتا زلو أبت هاجر ديمت I'm still shocked. What is wrong with these people? أنا بكملس انتهي بلالو حنت كابتي دبلت قلنا بتدقق تزارب ونجبتي حدنت بشدشتي حدنت بحمشت $1 بليون نعمت نوري بها قلقلوت يخفتوا خمزلو يزن القريب لالو اوكي فاين انتهي مالتي زي an anchor جي انتهي بلالو مسيلكم حدنت بشدشتي $1 بليون نخف لالنا عند حريلنا يبلالو إذا ገንዘብ እዚ ጅቡቲ ዝዓበየ ቁጠባናታ ካብ ናይ ኢትዮጵያ ገንዘብ ይድመጽእ ዘሎ ብሙሉእ ተቁጠባናታ ኣብ ናይ ኢትዮጵያ ኣበርክቶ ወይ እውን ኢትዮጵያ ትኸፍላ ዘላ እዩ ስለዚ ብሰንኪ ዝኽፈላ ዘሎ ጅቡቲ ዝበሃል ሃገር ርጉእ ዝኾነ ኣካል ናይ ቀርኒ ኣፍሪቃ ሃገር ኣሎ ማለት እዩ እዚ ሕጂ ከም ግምት እንድሕር ወሲድናዮ ይብላ ኣሎ እንታይ ትርጉም ይፈጥረልና ንዓና ኢሉ ሓደ ብልፅግና ብፍጹም ኣብ ርእሶም ዘይኣቱ ወይ ክዛረቦ ዘይተሰምዑ
إذا حدا نتحمش بليون جنزب كاب إثيوبيا كاب جيبوتي دمتص زلو يبلالو دارجة زبصح جنزب أب إثيوبيا يصفي له حزب جيبوتي سوري نخنبل بزح شات يدتكم شات زقحم جيبوتي لكا سوماليلاند لكا سوماليا مرة جنزب يمزط فاب شات I really hope it's better ترانزي عبيد نقاق خنقبرو لزلناي مس جيبوتي دنقدن تجمير قدام هيك جمر زخناي أنا دفرهن تلو نايز شاتيو لعلت نقاق خنقبرو لزلنا زي زخنة نملس شات بلو ماي بلو سبيزا بلو زبلع بلو دستة بلو دارجة تزبس حق جنزب نخفلو تمليسو عبي إثيوبيا يستفيل زبلع مجب ملو سجاي يكون طريت يكون قالت أبا عبي إثيوبيا هم تجزو لذي جنزب نخفلو مالنا تمليسو من عنايم زخفلونا زترجعت هجر أبترنا أفريقيا رجعت سلام تساينو بهالزلو بحن ترجعت هجر نتكلم لنا تهجر دما نتجنزب نحن نخفلات زلنا تمليسنا عناية تخفلنا أبي هلا تخساريلو هاو كم زيلو كزارب زخل أبلت جنا ديت سمع نابنا بس إيرترا خنق دخلوا إيرترا تبت مع الليبل نيرم إيرترا جن نتتروح بس نبرد جنزب كابتن بيتا تجزي نيركو سلزي إن كان هباني نيرو نساتهم قلت تزخف الومبر اتكاب عدهم نسوم زروح بوك كابت هاجر أي فلطوني نابنا تب أديس أبابا درجي أبزنا بركو سبوا مخاين زحزو هبتمات دك جبتي كم دك عدي أنتي مخاين ناتهم تارجاناتهم بمكينهم يمزمسو جبتي تارجا أبت أديس أبابا أبحيا لقات أمريكا اللغان سلسلة مالتي كم عدهم يمزن كساقصو هبتماتنا جبتي ولا تعمر قله وكب حلاس الله أديس أبابا دي ولا بقله أويز غمات يمزولو جبتي خيدنا أديس أبابا غمات أولوك زيلو لذي أتجنزب سنة بناسي من لسن دي سلمتها كل زي زيرو سام جيم نحنا تراي نخفل زي لنا غير زوسد brilliant Horn of Africa. How are you going to be an anchor state if you are counting pennies, if you are crunching pennies? Number two, whatever Ethiopia is paying to Djibouti, the Djiboutians are spending it on importing the services, right? But Djibouti is spending it on Ethiopia. Is it not just a fabulous thing that you pay for the service, you get the service, and your customer is turning around and buying from you? Isn't that a good arrangement, even for Ethiopia to be an anchor of stability? Isn't that the best way to make sure that there is peace and stability in the Horn of Africa? Because anything that starts in Djibouti will spill over to Somaliland, and it would have been an example of stability, economic growth, and it بعفشا يا ريت نزل سمع سب انت زلو بتهجر يخاطب يا ريت ارتعدسي سلام نكل انت زخون نيرو نبعال زك سمع مخالو نيرو ممكن ام سوري نزيك سمع زخل بزي مهلاو اتي قرن افريكا وريد وزولو صقم كابزي زمت مغنياتو زيرو سام جيم انا كعوت خوينه كستك دمسسالو كودغالو كسعرالو زبل طراي تحساسبات يكونسي تملاليكا كتعبكم تخل تملاليكا تدغاغيفكا هذا نسخة خفيف كانت تجذب كان من داخل كيد زطفات خوين يا حماقي كابا خوسيدو نتي ذهب تايو نتي سخاز غفل كاتو مليش كابا كبد كوان كاز جزن دحر خوين جن تجنزب اوشت خايد زور زلا مونغو كلتي خاص لذي تحقوس كي هات نبر زلكا بحفشا تعوز امرو زلو حجر دما كوميز بل نحنا نخفلكم لنا صوم دما كابانا جزء يزبح ابنت اوروبا حبرتن سويسن كم يمزولو سويس زد اليوم سيرفيسز ولا جنزب بزح انت لهم كابي اوروبا ببزح سلازغزو زد اليوم نجر دما كابي اوروبا خوز لهم يزبح قدامنا اوروبا خبوها خللو معناته ابي اوروبا شيت كما عاد جنزب وسيتكا كاب كالا عالم كجزيه بالكان كحسرلكا نو كابي اوروبا هات جزا لك كسغ معناته تنقدي جيف انت ان كان هبان كونالو هذا تراي زرب حلو نبدي جن ربحيه يبلو ذاتس واي دما تكونتات كبير كم زلو زنجر بحكي بريليانت زخون حسابي وزي أكل نايتي بلتقنا بحر نخركب يلوز جبر زلو عند راجديفكا بس ما أميل كم زجروابتها مستن مسخاز اللوا تساني خان درخيتكا تقات مزخلي however بلتقنا زسكرو زلو من مخانن فلتينا أبز سمعوا أتوم زسكرو زلو نبعلم زسخرو مخانم لما سمعوا. The Prime Minister in the last 3 years has lost Europe, lost America, and you picked up Somaliland. How's that trade? Your academics and leaders and the scientists can't go anywhere. They can't participate in international conferences. Your cultural institutions and artists can't participate. You're isolated. Are you secure strategically? Syria is not what it was before. Gaza's different. Lebanon's different. You could argue Iran's different. Yeah, you're more strategically secure in 78 years than you've ever been. And you're more politically isolated than you've ever been. سنتايز بلزلو نتنياهو بزخود زلو ملكة بزخود زلو عندار منقدي نيروبا كسير وايلو أوروبايان كلهم سلسلة أيانونا ساينتيست ناتنا كيلاتات ناتنا أب كونفرنساتنا أوروبا عدمونيهم كزارب عدلا يوهبوني كساتا في كلونيهم أب أمريكا ما تمسس على تسأل أن تيجت ممالو
እዚ ኩሉ ተጸላእነትና ገጠመካ ሶማሊላንድ ረኺብካ ያ ዕንደራ ጌርካ ሶማሊላንድ ረኺብካ ንኤውሮጳን ኣሜሪካን ከሲርካ ሶማሊላንድ ረኺብካ እዚ ጽቡቕ ንግዲ ድዩ ጽቡቕ ስትራቴጂ ድዩ ጽቡቕ ምርጫ ድዩ ንኣብያ እታ ዘረባ ክገርመኩም ንብሙሉእ ቀርኒ ኣፍሪካ ከሲሩ ናብ ሶማሊላንድ እውን ኣይረኸበንስ ኣብ ምንታይ ዝغل ዕንደራ ኣብቲ ገባሕሪ ኢልካ ኣጀንዳ ጌርካ ምስ ኩሉ ገረባ ተባይስካ ምስታ እንኮ ተገልግለካ ደላ ዝበለጸ ሰርቪስ ትበካ ዘላ ሃገር ጅቡቲ እንትኾነ እውን ቀጻሊ ኣብ ምሰሓሓብን ኣብ ምድፍፋርን ዘለኻ እሱ ድማ መን ይደፍኦ ኣሎ ናብከም ተይልካ ኢማራት እስራኤልን ዝደፍኦ ዘለዎ እዮም ኢማራት ብሰንኪት ዕንደራ ናቱ ንብሙሎም ጎረባብታ ዓረብ ከሲርዎ ኣሎ ንብሙሎም ዓረብ ከሲራቶም ኣላ ረብሓ ድዩ ስለዚ ናይ ብሓቂ ብልጽግና ወሪድዎ ዘሎ ሽግር ብሰንኪት ዝኸዶ ዘሎ ጌጋ ካይዳ ዝመጽእ ዘሎ ምዃኑ እዩ ዝንገር ውፅኢት ናቱ ድማ ከምዚ ሕጂ ንሪኦ ዘለና ነቲ ጀስት ሾኪንግ ዘገርም እዩ ኩሉ ንና ነቲ ጉዳይ ክንሪኦ ኣለና ካልአይቲ ኣገዳሲት ምዛናይ ብልጽግና ክንሕዛ ንኽእል ድማ እዚያ እያ of the project. Her project is port imperialism. The port imperialism is to control all African ports from Port Sudan until Dar es Salaam. On this side, all Yemeni ports until Makalla. How did they get this information? The British gave them the information. South Yemen was a colony of Great Britain. In 1951, my mother is a Yemenis, by the way. That's why I know more about Yemen. By 1951, Aden was the second biggest port in the world. The one who Professor Mohammed Hassan ድማ ነዚ ጉዳይ ናይ ኢማራት ካብ ሰራውሪ ዝፈልጦ another brilliant professor ካብ ኢትዮጵያ ብዙሓት ስኮላራት ኣለዋ ትዘገርም ኣብ ኢትዮጵያ ትዘገርም ኣብቲ መንግስቲ ናይ ብልጽግና ብኸምዚ መንገዲ ንጹር መረዳእታ ብእንግሊሽ ከም ዝኽእል ሰብ ዘይምህላዎ እውን እዩ ክሳዕ ክንደይ ኣቢ ኢንኮምፔተንት ሰብ ወይ እውን ንባዕሉ ዘይብቁዓትን ኣብ ዙርዩ መሊኡ ከም ዘሎ ኣብ ሚድያ ብዙሓት ሰባት እዮም ዘለዎ ኢንፋክት ኣብ ሚድያ ብዙሕ ገንዘብ ኢንቨስት ዝገብር ዘሎ ግን ርእሱ ዘለዎም ሰባት ኣብቲ ቦታ የለውን ርእሱ ዘለዎም ካብቲ ናይ ብልጽግና ከባቢ ካድሙ ጥራይ ዝገብሮ እንታይ ብላሎ ዘጅ ኢማራት ፕላናታ ፕሬዚደንት ያጽቡቅ ገይሩ ኢልዎ ካብ ፖርት ሱዳን ጀሚርካ ተኺልካ ወላ ካብ ግብፂ ጀሚርካ ማለት እዩ ካብ ኣሌክሳንድሪያ ጀሚርካ ክሳብ ዳሬ ሰላም ኣብ ታንዛንያ ዘሎት ወደባት ክትቋፀሩ እያ መደብ ገይራ እቲ መጀመርያ ብቀይሕ ባሕሪ ክጅመር እዮም ወሲኖም እቲ ኣገባብ ዝተካየደ ድማ ነዚ ኩሉ ወደባት ከመይ ጌርካ ትቋፀሩ እዩ ይከኣል ድዩ ወል ፈቲኖም ኣትሊስት ዋላ እኳ ሙሉእ ብምሉእ ተዓዊቶምሉ ተደይበልና ፈቲኖም እዮም እቲ ፈተነ ድማ ንሪኦ ኣለና ኢና ብዙሕ ቦታታት ፖርት ሱዳን ምስቲ ናይ ሱዳን ፀገማት ዘሎ ንሱዳን ኣፍሪስካ ናይ ሱዳን ወደባት ክትረኽቦ ትኽእል ኢኻ ብቐሊሉ ዝብል ገምጋም ነይሩ ናይ ኤርትራ ከቢድ ከም ዝኾነ ፈሊጦም እዮም ዳትስ ዋይ ድማ ናይ መወዳእታ ገይም ገይሮማ ኤርትራ ከቢድ እዩ ኣብ ሶማልያ ብዙሕ ቦታ ሒዞም ነይሮም እዮም ኣብ የመን ብዙሕ ቦታ ሒዞም ነይሮም እዮም ኣብ ሱዳን ፍርቂ በፂሖም ነይሮም እዮም ናይ ኤርትራ ግን ኣይፈተኑን ምክንያቱ ኤርትራ ናይ መወዳእታ እያ ኤርትራ እዚኡ ሓያል መንግስቲ እዩ ብቐረባ ይፈልጥዎ እዮም ኣገባቢ ይፈልጥዎ እዮም ስለዚ ንኤርትራ ኣብ መወዳእታ ትሪፍካ ኣብ መወዳእታ እንታይ እዩ ነይሩ እቲ ዕላማ ምስ ሑቲ ተረዳዲእካ ንሑቲ ኦልሞስት ወዲኦም ነይሮም እዮም ሑቲ ክሳብ ናብ ሓንሽ ንክበፅሑ ኣፍቂድሎም ነይሩ ስለምንታይ ሑቲ ኣፍቂድሎም ሑቲ እገዳ ስለ ዘለዎ ካልኦ ይስማዕኩማ እገዳ ስለ ዘለዎ ሑቲ እንታይ ይገብር ነይሩ መስለኩም ገንዘቡ ትዝርካቡ ፀጋታት ይኹን ነዳዲ ብኢማራት ገይሩ ይሸጦ ነይሩ ኣሜሪካ ትፈልጣ እያ ብሰንኪ ሑቲ ንኢማራት 2 ግዜ 3 ግዜ ትካላት ናይ ኢማራት ኣጊዳ ኣላ ኣሜሪካ ስለዚ ንሑቲ መዋፅኦ ናይ ገንዘቡ ንኢራን ዝበፅሕ እቲ ኩሉ ገዳናታ ብዱባይ እኳ ይጥቀም ነይሩ ዳትስ ዋይ እኳ ኣብ መንጎ ኢራንን ኣሜሪካ ኣብ መንጎ ኢራንን ኢማራትን ብዙሕ ባእሲ ኣሎ ዝበሃል ብዙሕ ገንዘብ ተጨውይዎም ኣሎ ኢራን ሶደይ ነው እቲ ባእሲ ካብ ዜሮ ዝብገዝ ከም ዘይኮነ ሑቲ ንባዕሉ ምስ ኢራን ይሰርሕ ምስ ኢማራት ይሰርሕ ነይሩ እዩ እቲ ገዳ ዝነበሮም መዋፅኦ ብዱባይ ገይሮም እዮም ደውፁ ነይሩ ስለዚ ባእታቶም ገይሮም ልሒኾም ናብቲ ቀይሕ ባሕርና ቀሪቦም ነይሮም እዮም እዞም ናይ ብልጽግና ሓንጃላት ይብሉ ነይሮም ንዓሰብ ብክልተ መንገዲ ኢና ኾነት ከዓ ምክንያት ናይ ድሮን ቤዝ ኣለዎም ብናይ ኢማራት መጥቃዕቲ ክገብሩ ክእሉ እዮም ናብ ኤርትራ በዚ ድማ ንሕና ክንገብር ኢና ቀልጢፍና ክንሕዛ ኢና ዝበሃል ዝነበረኩም እዩ ስለዚ ኤርትራ ናይ መወዳእታ እያ ነይራ ኢትዮጵያ ቢዶም እያ ነይራ ሱዳን ፍርቂ ሒዞም ነይሮም ሶማልያ ዳርጋ ብዓብዪ ክፋል ቢዶም ነይሩ ግብፂ ድማ ኣብ ግብፂ ዓብ ፅልዋ ነይርዎ ባይ ዘ ወይ ናይ ግብፂ ኣልሲሲ ሕጂ ኣብ ኢማራት ይኸይዱ ዘሎ ሶ ደር ዋዝ ዚስ ሂውጅ ምትሕሓዝ ንሪኦ ዝነበርና ኤርትራ ከቢድ ፈተና ይፅበያ ስለ ዝነበረ ተቐዳመይቲ ስጉምቲ ዝገበረታ እንታይ ነቲ ኣብ ከባቢያ ቀጥታ ምሳ ለጊቡ ዘሎ ንዑ ሓራ ክትገብር እያ ጀሚራ ሱዳን ንቡርሃን ምድጋፍ ኢላ ኣብ ትግራይ ድማ ንህወሓት ምድጋፍ እዩ እቲ ንፋኖ ንህወሓትን ክትድግፍ ኣለካ ንሳቶም እዮም ቀዳሞት ብልጽግና ረስናይ ብልጽግና ቀዳማይ ኣብኦም ይወሪዱ ዘሎ ወላ እኳ እቲ ዕላማ ካልእ እንተኾነ ኣብ ልዕሊኦም ኣሎ እዩ
ስለዚ እዚኦም ሓይልታት እዚኣቶም ክዳኸሙ የብሎምን ምሳቶም ርክብ ምግባር ምሳቶም ምስራሕ ኣገዳሲ ምሳቶም ድማ ንኤርትራ ሓልዮም ዘይኮኑ ናብ ኤርትራ ከይተበፅሐ ቅድም ምሳቶም ግዳይ ክኾኑ ስለ ዝኽእሉ ናይ ኤርትራ ሓገዝ ክደልዩ ንቡር እዩ ስለዚ በዚ መልክዕ ድማ ኤርትራ ስለ ዝመከተት ንስዑድያ ነጊራ ነቲ ናይ የመን ከም ዝፈሽል ጌራቶ ከምኡ ድማ ስዑድያን ግብፅን ወዲባ ድማ ኣብ ሶማልያ ዝነበረ እውን ኢማራት ካብኡ ከም ትብንቆር ገይሮም ሕጂ ድማ ናይ ኩሎም ውዳቤታት ኣብ ባይታ እኳ ናይ ኤርትራ እየ ዝብሎ ኣብ ሱዳን ድማ ዳዕመ ሰሪዕ ከም ዝፍንጣሕ ገይሮም ኣለዉ ስለዚ ኤርትራ ነቲ ኣንፃራ ኩሉ ተጠናኒጉ ዝነበረ ደበና ከመይ ጌራ በጣጢሳ ትወፅእ ከም ዘላ ኢና ንርኢ ዘለና መርኣያ ናቱ ድማ ሕጂ ኣብታ ናይ ፕሮፌሰር መሓመድ ሓሰን ክመፀኩም ወደባት ድሕሪ ድማ ወርቂ ፖርትስ ኤን ጎልደን ፖርት እያ ትብል ታገ ወርቂ ዘለዎን ሃገራት ንኢማራት ኣዝየን ኣገደስቲ እዩ እዚ ወርቂ እዚ ብምሉእ ዋሕጉሕካ ወሲድካ ኣብ ዱባይ እቲ ዝዓበየ ሪፋይነር ኣሎ ኣገዳሲ ክፋል ናይ ተቆጠቦም እዩ ምክንያቱ ኣብ መወዳእታ ሱፐር ፓወር ክኾኑ ኮይኖም ዓቢ ሪዘርቭ ናይ ወርቂ የድልዮም ኣሎ ብዙሕ ናይ ወርቂ ሪዘርቭ የድልዮም እዚ ወርቂ እዚ ድማ ካብ ዕዳጋ ገዚኦም ክወስድዎ ፅቡቅ እንዲ ግን ክቡር እዩ ሶ መዝሚዝካ ክትወስድ ኣለካ ኣብ ካልእ ክሽየጥ ከምዘይክእል ጌርካ ኣብ ዓድኻ ብዝተፈላለየ መንገዲ ምፂኻ ቫልዩ ኣድ ጌርካ ብቅርሺ ገዚኻ ብ100 ቅርሺ ትሸጦ ማለት እዩ መዓት መክሰብ ትገብረሉ ዘሎ ኩሉ ድማ ሪዘርቭ ናይ ወርቂ ናትካ መሊሱ ይዓቢ ፈረንሳውያን ካልኦት ዝገብርዎ ዝነበሩ ገዛእቲ ነቲ ታክቲክ ብምጥቃም ይኸዱ ነይሮም ስለዚ መርኣያ ናይዚ ኩሉ ነገራት ኢና ንሪኦ ዘለና ነዚ ኩሉ ዓይነት ግድላትን መስገድላትን ሰጊራ ኤርትራ ኣብዚ ሕጂ በፂሓቶ ዘላ ስለዚ ነዚ ኣቕሊልና ክንሪኦ ይንኽእል ኢና ብፍፁም ቅዱስ ኣቕሊልካ ክትሪኦ ዘይግባእ ነገራት ኣሎ እዚ እዚ ሕጂ ዘለናዮ መድረክ ድማ ንኤርትራ ብዙሕ ፅቡቅ ክፈጥረላ ዝኽእል እዩ እንዳትስ ዋይ ብዛዕባ ኤርትራ ዝበሃል ብዙሕ ነገር ከም ዘሎ ንፈልጥ ኤርትራ ምናልባት ምስ ኣሜሪካ ትገብሮ ዘላ ብብዙሕ መንገዲ ዓጀውጀው ዘብሎም ዘለዎም ቦዩ ካብ ዜሮ ዝብገስ ከም ዘይኮነ ምርዳእ የድሊ እዚታት ድማ ግንዛቤ እናገበርናሎም ከይድ ኣለና ኣሜሪካ ነዚ እገዳ ብምቅላላ እንታይ ክትረብሕ ክብል ይሓትት ተሓጋጋዚ ጸሓፊ ጉዳያት ወፃኢ ጉዳያት ኣፍሪቃ ነበር ቲቦር ናጂ ብወገኑ ኣሜሪካ ምስ ሶማሊላንድ ዝምድና ክትምስርት ከም ዝሓይሽ ይማቆት ዞባው ጽልዋ ዞባውያን ዲፕሎማስኛታት ከም ዝገልጽዎ እዚ ኣሜሪካ ክትወስድያ ዝበሃል ዘሎ ስጉምቲ ዋሽንግተን ነቲ ኢትዮጵያ ብሓይሊ ኣፍ ደገ ባሕሪ ንምርካብ ትሪኦ ዘላ ድሌት ከም ዘይትድግፍ ዘመልክት መልእኽቲ ይብሉ እቲ ሮይተርስ ተመልከቶ ሰነድ መንግስቲ ኣሜሪካ ብሓይሊ ኣፍ ደገ ባሕሪ ንምርካብ ዝግበር ዝኾነ ፈተነ ከም እንቃወም ንኢትዮጵያ በተደጋጋሚ ገሊጽናላ ኢና ይብል ኣብ ዝሓለፈ ዓመታት ኣብ መንጎ ኣዲስ ኣበባን ኣስመራን እናኸፈ ክመጽእ ዝጸንሐ ወጥሪ ናብ ካልእ ደማውን ኣዕናውን ኩናት ከየምርሕ ንህዝብታት ተን ሃገራት እቲ ዞባን ዓብ ስጋት ኮይኑ ኣለዉ ቀይ ባህርና ኢትዮጵያ ለዘላለም ተነጣጥሎ መኖር አይችልም ኢትዮጵያ እስርት ናይ ጂኦግራፊ ኮይና ኣይክትነብርን እያ ክብል ዝስማዕ ቀዳማይ ሚኒስትር ኣብይ ኣሕመድ ሃገሩ ተጠቃምነት ወደብ ጥራይ ዘይኮነ ኣብቲ ዞባ ብብዝሒ ህዝብን ቁጠባን ዝዓበየት ሃገር ከም ምዃና መጠን ኣፍ ደገ ባሕሪ ክትውንን ኣለዋ ክብል ይዝመኮት መራሕቲ ኢትዮጵያ ነቲ ኣብ 1993 ዝተፈፀመን ምእዋጅ ሓርነትን ናጽነትን ልዕላውነትን ኤርትራ ኣብ ምልክት ሕቶ ክሳብ ምእታው በፂሖም ከም ዘለው ይፍለጥ ሚኒስትር ወፃኢ ጉዳያት ይኹን ሚኒስትር ፋይናንስ ኣሜሪካ ብዛዕባ ዝን ዝቐርበሎም ሕቶ ዛጊድ ምላሽ ኣይሃብሉን ሚኒስትር ዜና ኤርትራ ኣቶ የማነ ገብረ መስቀልን ፕሬስ ሴክሬታርያት ቀዳማይ ሚኒስትር ኢትዮጵያ ብሌኔ ስዩምን እውን ንዝቐረበሎም ሕቶ ኣይመለሱን እቲ እገዳ ማዕስ ብወግዕ ከም ዝለዓል እውን ዛጊድ ኣይተፈልጠን ከፕሬዝዳንታዊ ሹመት በኋላ ደብዛቸው የጠፋው ጀነራል ታደሰ ወረደ የቁም እስረኛ መሆናቸውን የሚገልጹ መረጃዎች እየወጡ ነው። ተጨማሪ የህወሓት አርሚ 25 ወታደሮች ጀነራሉ ያሉበትን መኖሪያ ቤት እንዲከቡ መደረጋቸውን ተሰምቷል። ከወልቃይት እስከ ራያ ግንባር ኃይሉን ለጦርነት እያዘጋጀ የሚገኘው ህወሓት ጀነራል ታደሰ ወረደ ወደ አዲስ አበባ ኮብልለው ሚስጥር ያወጣሉ በሚል የቁም እስረኛ አድርጓቸዋል የሚል መረጃ ከመቀሌ ተሰምቷል። ጀነራል ከም ትሪእዎም ዘለኹም እንዳ ብልጽግና ድማ ሓሶትን ወረን ዘይምነዎም ስለ ዝኾኑ ኣብዚ እውን እንታይ ይብሉ ኣለዉ ጀነራል ታደሰ ወረደ ናይ ገዛ እሱር ኮይኑሎ ዝብል ዘረባ ንሰምዕ ኣለና አይ ዶንት ቲንክ ሶ ግን እቲ ዘረባ ይዘውር ከም ዘሎ ነዚ እውን ምግንዛብን ምፍላጥን ኣገዳሲ እዩ ካብ ቀፂልካ ለንቀነ ገለ ካብቶም ባንዳታት ናይ ህወሓት እውን ብዙሕ ኢንተርቪው እዮም ዘካይዱ ዘለው ሓደ ካብኣቶም እስከ ክስማዓኩም ህወሓት ዝበሃል የለን ሕዚ ከዓ መንግስቲ የለን ናብ ምባል ብዙሕ ይኽይድ ኢለ ይኣምን ብዙሕ ሸዓት ተዛሪበሉ እየ ብዛዕባ እዚ ህወሓት የለን ይበሃል እሞ ግን ኢንክሉዲንግ እዩ ፕሮፌሰር ንዓኸውን ናብዚ ናብ ኣዲስ ኣበባ ዝኣኽካ ግን ብምክንያት ናይ ህወሓት ህላዊ ጥራሕ ዘይኮነስ በቢግዜኡ እናጠንከረ ምምፃእ እዩ ዘርኢ እስካዕ ሕዚ ብስለ ኩነታት ሕዚ ከዓ መንግስቲ ምስሪት ኣሎ እንታይ ከዋፅእ ርእሳ ትግራይ ሕዚ ንኣብነት መንግስቲ ዋላ ስኻ ተዘይኣመንካሉ መንግስቲ መስሪቱ በታ ንፈልጥ ኣሰራርሓ እውን ካብ ጫፍ ናብ ጫፍ ኣዳራሻት ኣኪቡ ህዝቢ ኣሚነ ኣለኹ ኢሎ ሰራዊት ኣብ ጎኒ ኢሉ ኣሎ መንግስቲ መስሪት ኣሎ
أو ذكر فلالين هذا من قسم مسؤول الهوانس نخونا بوجدات آخره بريزنتي دليلهم وديهم له سوزي لا يمكن وسدنا له تعطوا الخوي كم سنة قيل قدرني فيتوريا نورنا نقولات نايم ناس عجول بتعم عويه حتى عطوا بهنا يا تزوج أكيد أنا المال يا كل شيء فورمات فوتو يعني هون خوينا ونقول هذا ناروني زي دين أكل زي تساتفوا من يوصلوا للنذر I think تحرر تاريخ الأسبوع صار نضيف له زخنا ده تخزن هنا بتاع محماي دام تاعك وصلنا نقول نقول إذا فرحنا زلنا نقدر تلاقي ثمن شافته قد محزن لنا حين السلامات وصلنا إذن فرح لنا كقاتون بتوم وحدة سبات بريزيدنت كونتراح زي بروفيسور كنديا زبلون ديو توما بأديس أبابا خيرهم زلوس كمي تنافعون زلو انت مسبحت لي تيوم زلو أبي أحمد ولا انت يا زبل زلو أنا بزغانا ناتكم ريتو انجلت أنا عايز ترايني تزاريبي ملسك انت واحد بوام نيرو أزي أسمعوها تقابئي ممكن الوقت إيزي عشم تخوينك بمسارته تتعسيبك قدن تزعسبك كسب كما يحقسك تزعسبك منجستي كما يحقسك تحسمر تناي تقرا جيجننه تخالقت مصوتهم كاين مسرحو جيجننه يواصو من كزارو هنا يخولن ስለዚህ እዚ ድማኒ ታፍት ባሕሪ ታፍት ማዕበልና ጅግንነት ስለዝወፁ ካሊእ ማዕበል ንምፍጣር እዮም ሕዚ ዝንቀሳቐሱ ዘለዉ እዚ ድማኒ የዋፀና ስለዝበሉ ተተዓሲብካ ትዝወሃበካ ትካወ ኢኻ ትርኢ እምበር ትትካወ ክስኸልካ ኢኻ ናይ ቅልዋጦ ትካወ እዩ ምንቅልዋጥ እዩ تاكل زربا على تمودتا زخفلك انت لو خوين دموسكا نتي عمخا زحقوس نجر كتجبري خات تسعر تبل زربا استرو بزوح نجر كتزارب لا تدخل نجر يا بلان I think it is absolutely acceptable كابز غسيلو حنت نجر كريكم تايف زعد زلوكو نمقرا زقر منديو زسك سمعوا لي اندي سلفي زين يقومنو وين نافتا لمقدات ወይ በንዚል ለመቅዳት አይደለም እንዲህ ሰልፍ ይዘን የቆምነው ይኸው ይታያችሁ ሌሎቹ ጓደኞቻችን በየጫካው እንዲ ቆመዋል ውስጥ ለውስጥ እንዳውም እኛ ትንሽ ነን ከኛ በፊት የቆሙት ነው ብዙ ናቸው ደውሎን ቁሙ ዛሬ በጣም ተራፊቆቹ ደውሎ ያስቆሙን በእናት ይታያችሁ አሁን የአዋሽ መንገድ ትራንስፖርት ሽሽትና አፋር ክልል ትራፊክ ሽሽት ነው ቢያንስ እዚህ አዋሽ ከተማ ውስጥ ብቻ እንታይም ዘሉ ዘሎ እዚ ትሪዎ ዘለኹም ነዳዲ ብክንደይ ሪጋ ተሰሪዕና እንዲና ንወስድ ግን ሕጂ ሎሚ ተጠዋቢልና ዘሎ ኣብ ሪጋ ሕቢና ዘሎ ነዳዲ ናይ ነዳዲ ሪጋ ይኮናን ጌርና ዘለና ካብኡ ፍልይ ዝበለ ይብላ ኣሎ እዚ ኻንታይ እዩ ዘይሕጋዊ ኬላ እንታይ ይብላ ኣሎ ቶም ሰባት ኣብቲ መንገዲ ትራፊክ ከቲሮም ገንዘብ የኽፍሉ ስለ ዘለው አይትምፁ ኢሎም ናይነት ሓቢና ዘለና ኣብዚሉ so ኣበይ ቦታ እዚ the events are taking place in Awash town ካብ ከተማ ኣዋሽ ማለት ኣብ ዓፋር region extortion by authorities is drivers claim that there are 6 different spots where the traffic police are stationed each demanding bribes of at least 500 ብር ስለዚ ቶም ትራፊክ ነናቶም ኬላ ብምግባር كسب شدشت كيلا الليلو أم نفسه كفون قليو 500 قليو الشعبر نابلة قليو كل التشع نابلة يوسد إذا كان تايو وتم راحتي لأناتهم أب زمن ورا نفس خايت عبر بقى زمتايزي سو هذا فيلد ستيت بحال كابز فلي خازر رأي كونن بلس قلنا دما نغيه بحري سلام كمزئي بلالو I mean it's just incredible أنا قرم يزلو the total cost of these bribes can reach up to 5,000 بر per trip نحادا جزء تواجهنا يدخلوا نخفلوا زلنا كسب 5 كبت أقل which drivers struggle to pay from their own allowance system تستطيع دمان زنو خفلوا تعمي كم زخفدهم زلون نبي حق زحزن كونتات كم زلوا بتحجر يزن أجر زلون كله كونتاتنا يكون طبعاً inflation ناتنا قديليو قال ملازم بالزربان سمعنا نامو هذا من زلك أنتايلو نيرو واجهنا من عبر إثيوبيا سماي ده يبزلو فتين كاكتت كتقاعس أو زيت خل درجة بس يبزلو واجهنا زيتي نابله 6 months ago مش دشت ورحي واجهنا زيتنا 5 لتر مالتيو شحن 400 برنيرو حجي كل تشحن 100 بس يهلو عبي واجا وسخ يزون بلالو لينتلس
عدس كون خل أتر كون خل كم شد شهر هيك 365 حمشن تنير حجي 335 بربرة مالتيو كم شد شهر هي 450 نيرو حجي شيء واو بربرة مرة خبير له كم دما cooperative prices 6 months ago sugar أبتن دا cooperative مالتها أبتن محبر ترغبه مالتيو كم شد شهر 215 حجي 265 زيتي ندادون كم هندبت عبي بIMF تعزيزي مثلاً بخصبت ندادي واقع نخوصخ بحبه كم زعززة حزب دما ويبل كم زليز نقرزل. Quietly raises fuel prices again amid supply assurances. Ethiopia has increased retail fuel prices for the second time in just over a month, just days after officials said diesel supply had stabilized. In a letter circulated to fuel stations, the Ministry of Trade and Regional Integration announced new prices taking effect immediately. ስለዚህ ኣብዚ እውን እንተሪናዮም ብሕቡ ነቶም ወሃብቲ ኣገልግሎት ናይ ነዳዲ ዝተዋሃቦም ፅሑፍ ማለት እዩ ዋጋ ናይ ነዳዲ ኣረጋጊና ኢና ዝኣክል ነዳዲ ምፂና ኢና ክብል ቀኒዩ ሃንደበት ዋጋ ናይ ነዳዲ ከም ዝውስቕ ተገይሩ ሱ ድማ ትድጎማ ለዮ ብቕፅበት ተዘየለ IMF ቀይሕ ካርዲ ክትበካያ ስሉ ዝበልዎ ይመስለኒ ብሸበድበድ ዝወሰዶ ውሳኔ ከም ዝትሪእዎ ዘለኹም ይበሃል ኣሎ እዚ እውን ኣብቲ ዘሎ ፀገም ነቲ ዘሎ ሽግር ንዘላታ ተወሰኸታ ኮይኑ ኣሎ ሃገር أكمل زبالة دسكول كل زبالة كنتات وديقة خمسة نمجنزاب زعكلنا نمسو زلنا it's just incredible there's so many stories نينا يمسي خاني ناكد قد افتخل زخاني زين رياض لنا كنتات نابيك واتسأخل انتاي كون خل نجزيهم قد فن خلقن زربان تحديد النايكينات جن تتواي بلن حرك أبو سمعوا بزي عرب كفنو زغل زخانه يكون متقعتي اتزناي مكلخال عقمي كم زلو جنرال ابواو تادسه تزاريبو ميكتل عزازي تاماجور شو محلتات مكلخال اثيوبيا جنرال ابواو تادسه لومي ابا زوباو وفر از سمين معراب ترخيبو وتهدراوي اكلاون سن البناون دلونت تسراوي تعزيبولو جنرال ابواو ابتي نبا سراويتو زكايدو مبصح اتي جنبار كاب تاريخاوين صلات يكون كاب بانداتات وش تعدي كفنو نزغل متقعتي نممكاتن مدمساسن ابزغل برك دلونت كم زركب مرغغاصو سراويت مكلخال اثيوبيا قال جنرال أبواو نسرابيتو أبزا محالفو قال تاريخاو ترى تأزيخ قادس انكالو إذا سمين معراب سراويت مكلخال زهابو وفري بلوع الجقننات النافذ سمزمتة نايتكالنا أموني يقبل أموغي سويو اتمكتلي تاماجر شوم سراويت مكلخال إثيوبيا وسيقو كم زقلصو اتأزي تخطاتالي بحوحات استقبل ورارن مفراس هاجرن بممكات هاجر أبا مصنع زنبورو تراخم Isn't it strange that from Isaiah's point of view, because on the one hand, the real threat of Ethiopia, if we took Ethiopia seriously, what they say in terms of the port access, and here the US extending an olive branch, you could say, right, that we could find a solution to the whole thing. Now, for Isaiah to be nitpicking by saying, I can't meet with this official, I can only meet those officials, it sounds a bit luxury if he's in a desperate situation, as we are constantly told. أبزيا انترفيو نتاعهم زبلو زلو مسلكم مجمريا التتري وزلوهم بروفيسور شتلي زبال نرويجاويو كما يزبلت لي قبل لي بريزنت سياسن بوليتيكانا ايرتران كم زلو فلوتيو نسبة ايرترا زحلو قينيو قرب زفتنجن سوري ايرترا ابتعت ايتوبيا نغطاتو ويون انتو واحد عسب بلصقنا نخوازا بتاع ميزدل نيرو اي سلطو ايرترا ازيو بستداخل منغستي نفسه كتلاخل زي كل قد محدا توارح بزم سيلكم نيره منغستي ايرترا زخونه ነገር ሰራዊት ናቱን አቅሙ ዘይብሉ ብልጽግና ንዝፍኑ ወራር በፈጽሙ ክጻወር ዘይክል ኣብ ሸቀል ቃል ዝበለ ዘሎ ከም ዘሎ ገሪ ሚን ወነር ነቲ ዳሓት ዘሎ ባዕሉ ብዙ ግዜ ኢንተርቪው ገይሮም ከም ዘሎ ሪየሎ ስለዚ ስደደለይ እጂ ካብኡ ተበግሱ ድማ አብይ አሕመድ ኣብቲ ኢንተርቪው እንታይ ዝብሎ ሕፅር ኣቢለ ነው እንዲዩ ኣብዚ ፖድካስት ኣብዚ ነምጻልኩም ንሕናሲ ናይ ክንደይ ሰዓታት ናይ ክንደይ ነዋሕቲ ቪድዮታት ቆሪጽና ታገዳስ ትራይና ነምጻልኩም እጂ እንታይ ይብለሎ ኣብቲ ኢንተርቪው እንታይ ኢልዎ እቲ ፕሮፌሰር ሸተል ማለት እዩ ኢሳያስ ፕሬዚደንት ኢሳያስ ዕቡይ ስለ ዝኾነ ምስ ኣሜሪካ ዝግበር ዘሎ ዝምድና ብዙሕ ጠለባት ይገብር ስለ ዘሎ ኣሜሪካ ተስፋ ቆሪጾም ኣለዉ ከምኡ ድማ ፕሬዚደንት ኢሳያስ ዝኾነ ሰብ ምስኡ ክሰርሕ ስለ ዘይክእል ናይ ምስራሕ ተኽእሎ እውን ስለ ዘይብሉ መዓት ፀገም ክፈጥር ስለዚ እዚ ጉዳይ እዚ ኣሜሪካ ክቕፅልዎ ዘይክእሉ እዮም ድሮ ፕሬዚደንት ኢሳያስ ምስ መሳድ ብሎስ ክራኸብ ኣይደልን እየ ልዕሊኡ ሰብ ክመፀኒ ኣለዎ ኣነ ምስ ካልኦት ንኣሽተይ ይራኸብኒ ኢሉ ብትዕቢት ተዛሪቡ ዝብል ዘረባ ቦግ ኣቢሉ እዩ ናይ ቻይና ስፔሻል ኤንቮይ ቀፃሊ ምስ ኤርትራ ዝራኸብ ዘሎ ናይ ዩኤን ስፔሻል ኤንቮይ ይራኸብ ኣሎ ስለዚ ኤርትራ ንናይ ቻይና ዘያበየ ንናይ ኣሜሪካ ከኣብዩ ዝብል እምነት የብለይ
so تحق السوتي كجانن يلوز قبريو نتي أجمع نفتار زفتار زلي أبزح حتى تايب للوجه كم يجيرو بريزنت سياس أبي أحمد كتورو عسب كوسدي دللو موسق أتحلو فرهلو ونعتبالي حجد ما أمريكا مسوك السر عدل كفيتات اللو خلاسي تعبيت قبرها له كم يجير كاتب ليلوسي كيف توزب على زربا ملسس موابزي. So what's happening there? Is he in a desperate situation? Who's telling you this? I see Isaias has been repositioned as a relevant actor over the last couple of 3 years, as a geopolitical relevant actor. He's possibly stronger now than he has been for quite a long time in terms of his regional position and the way he is playing in the international community. I don't see him as desperate as such. EU has changed its policy versus Eritrea. A lot of geopolitical actors and international medium powers and also superpowers are courting Eritrea for port access or naval bases or other kind of alliances. So زيادة بعد كيف توضع أزوليا سياسة تشجير لمني لك مني إيرترا تشجير على سياسة تشجير لزولا كسياسة حيا البوزيشن يزليلو كبعدة توارع جن بريزنت سياس أما نقرأ قرأتيو تجني أو خمزلون جبسو كتحجو زي تخليا سعودية كتطحنا يكونتن بلا نابلد زعرب زنبرة يمتى الكون يروون كسمع سلا زلاكا كيف تاخا كمبركخ كله نزيز مثل بريزنت سياس إيرترا بزوانزي ببزحات هجرات هدن دلات تدل زلا أمريكا ونحدا كباتومي ስለዚህ ምስ ኣሜሪካ ምስ ኤርትራ ክሰርሕ ከሎ ሕጂ እውን እንተኾነ ፕሬዚደንት ኢሳያስ ብዙሕ ካርድታት እዩ ዘለዎ ብዙሕ ኣማራፂ እዩ ዘለዎ እቲ ዘሕዘነኒ ክፋል ከንታይ ይብል ፕሬዚደንት ኢሳያስ ምስ ኣሜሪካ ሰላም ንኸይገብር ዓብ ፀገም ኣለዎ ይብል ምክንያቱ ንዘበናት ምሉእ ኣሜሪካ ያሽግርና ኣሜሪካ ፀገም ናይ ኤርትራ ጌራቱ እናበለን ህዝቢ ኤርትራ ይሰብኮ ስለዝነበረ ሕጂ ምስ ኣሜሪካ ሽግር ተፈቲሑ ሲ ከመይ ገይሩ ንህዝቢ ኣሜሪካ ክረድኦ ይብል ኣሎ ኣሚናቱም ሰባት መልሱ ለይባ እንታይ ትብሎ ነዚ ሽግርና ናነይሩ ሽግርና ድማ ተፀዊሉ ስለዝተመከተ ምሳኹም ሰላም ክገብር ኢላ ትልምና ለኣሜሪካ ወይ እውን ኣትሊስት ሕገት ጌራ ምሳኹም ሰላም ክገብር ትብል ኣላ ንኢሳያስ ንፕሬዚደንት ኢሳያስ ወይ እውን ህግደት ብኸመይ ፀልዎ እዚ ፅቡቅ ነገር እዩ ፅዒርና መኪትና ዓወት ረኺብና እዩ እዚ ተቃሊስ ከፍረ ቃልፅኻ ምርኣይ ማለት ኣይ ማለት እዩ ናይ ግድን ዲና ምስ ኣሜሪካ ውግእ ኣቲና ክንስዕሮም ዘለና ፖለቲካውን ቁጠባውን ውግእ ዲፕሎማስያዊ ውግእ ተኻይዱ ኤርትራ ድማ ኩሉ ዋጋ እናኸፈለት ነኺሳ ስለዝኸደት ሎም ኣሜሪካ መፅያ ማዕርያ ጌራታን ኤርትራ ብማዕረ ተዘራሪብና ሽግርና ንፍታሕ ትኻልእ ከም ዘሎ ይኹን ቀሲል ልካ ክብፅሕ ዝኽእል ግን ዘረዳዳእና ነጥብታት ኣሎ ንረዳዳእ እገዳ ድማ ከነልዕለልኩም ኢና ይብሎ እንታይ መግለፂ የድልዮ መንግስቲ ኤርትራ ህዝቢ ኤርትራ ድማ ካብ ፕሬዚደንት ኢሳያስ ዝፅበዮ ነገር የለን እንኳዕ ከምዚ ኣጋጠመ ኢሉ ናብ ስርሑን ናብ ካልኡን ክኸይድ እዩ ዝደሊ ስለዚ ኣብ ክሳብ ክንደይ ንህዝቢ ኤርትራ ዘይርድዎ ምዃኖም ደይመደይ ክርድዎ ስለዘይደልዩ ነቶም ብርጌድ ንሓመዱ ክሕጉስ ስለዝደሊ ወይ ነቶም ተቃዋምቲ ኩሉ ግዜ ዝኸፍልዎን ዓዲሞም ተዛርበውን ንዖም ክሕጉስ ስለዝደሊ ዝጥቀመሉ ታክቲክ ግን ቦይ ር ሉዚንግ ርእሶም ሓንጎሎም ከማ እናኸሰሩ እዮም ዝኸዱ ዘለው እዚ ሕጂ ዝረአ ዘሎ ናይ ሰላም ኣንፈት ድማ ከፀልሎም ዲ ክዕብዶም ደልዩሎ ወል ኣይ ቲንክ ብዙሕ ክንብለኩም ብዙሕ ንብሎ ይብልና ንሕና እቲ ኩነታት ከምዛ ዝርእይዋ ዘለዎ እያ ካብ ግዜ ናብ ግዜ እናቐፀለት እናተቀያይረት ትኸይድ ኣላ ኤርትራ ድማ ንቅድሚት ገፃ ትስጉም ኣላ ኣይ ሆፕ እዚ ጉዳይ እዚ ተወዲዩ ናብ ፅቡቅ መደምደምታ ንበፅሕ እሳ ጥራይና ክንርኢ ንደሊ ካብ ሓሊፍካ እምበር ንኤርትራ ንምፅያቅ ዝግበር ዘሎ ፈተነታት ቀሊል ከም ዘይኮነ ንሪኦን ንሰምዖን ስለ ዘለና እዩ ሻዕብያ ናበሉ ምስሊ ናይ ሻዕብያ በቃ ንኸጥፉ ዝገበረን ዘይገበረን ዝዛረቡ ሰባት እዚኣቶም ብደቦም ዝሞት እዮም ዝደስከሉ እዮም እዚኣቶም ስለዚ መንግስቲ ኤርትራ ሕዚ ስጋኣት ናይ ትግራይ ኣይኮነን ብግልፂ ክነግረካ መንግስቲ ኤርትራ ሕዚ ስጋኣት ኣይኮነን ሕልፍቲ ኢሉ ከዓ ደጋፊ ትክክል ኣረጋይ ከምዚኣ ገይሩ ገሊፅዋ ከበላሽዎ ዝደልዩ ዝብልዎ ዳ እምበር ኤርትራ ስጋኣት ናቶም ኮይና ይትፈልጥን እያ ናብ ኤርትራ ክንሰግር ኢትባኖ ብልዎም ካብ ሳሆ ዓሳ ክረታ እዮም እዞም ሰብኣይ እዚኦም ማሰ ይብሉ ማሰ ስለ ዝብሉ ማሰ ይብሉ ስዋሰት እዩ ማርያም ምሳይኩን ትገብርለይ ደሞ ከይትስእኒ ካብሉ ኣስላማይ እኮ እዮም ኣዝዮም ተሓዋዊሶም ምስቲ ናይ ትግርኛ ባህሊ ኣከባቢ ሎጎሳርዳ እዮም ዝነብሩ ከባቢ ፆረና ማዕረ ማና ትበሃል ዘሪፎም ኣምፅኦም ሰበይቶም ገይሮም እዮም ክሳዕ ክንድው እዩ ዝኸይድ ሕጂ እቲ እኳ ኣነ ኮይነ ምኩሕምዖ እምበር ንማሰዶ እስላማ የድምዖ ብሎ ነይሮም እንታይ ማለት እዩ
أسلامي بهايمانوت هاينو سدو زي تقرينيا دون نماسيد بهلي هايكونن قنت يكو أنا أزي مكوح معو خوي نمبري نماسيد تناي تقرينيا بهلسي كخولو أي قبان نير قن أنا مكوح ياكي إلوم يوم دزارو نيرهم مريم مسايكون تقبر لي دمو خي تسأني يقابلو أبتداس كدمنا ما سمعتهم حجي مريم مسايكون فلت لهم يوم كنتيبات عامه اتيوم كأن كنتيبات عامه زفلت لهم الله كنتيبات عامه بمنسي قبز كله نحنتو على بحنت إلي زبلت بو تاريخي بماس أتقولي أتمني له ما بتنشعوا قام زراب كان صقب يبلون إلو ما قال عابي عبلا تمدري وإلى سب مسي تأكبوا كتعم مع تنديا تازانتا جن أبزي حلف بلا اسمعكم تماسك ساعة كندي تعم خانو تازي نجاركم كالي تي أجد تاريخ كتفلت ولا كانت تقول زدلي وما زي سمر اللون كا يلا حجي سنهوت بيولوجي ونمهرنا يسي زي مهرو نجار يبلون تعمت عامة يبلون لا على سن زي بلو خملامه لا مكلا على سن يبلان رأيوه بيولوجي إذن موسع زمل سال على سن يبلنن لا على سن زي بلو خملامه حجي تحرد خلهم تقل ديو لام ديو قال أستبولي له زي مهرنا أوه لا على سن زي بلو خملامه نخوع رأسه مع كور قامه تراتو نقودا فسو قمه وي كم معقورتاي سعمه اجريوه وي كاب طباي عمه وي كاب سلفاي طعمه حمسة عد استجمجمه حمسة عدي قال زخشمه تدقم ما دقمك كعمه يلما تنكسل كم خماتها مس عندنا آخذ رخباها قبلهم كابو حاز كقبلهم طعمه أتا ود حليمة ود فاتو ود محمد ود فاتو داس ولا عن كلويتو أبركوز وصحن فاتو كم درهم سياق مقماتو بلوا كاب حد حز الزحل في نديز مسزلو يتبانو حازم لهم نخنتي بات عمي طعامنا أتا طعامنا سن خاز مسل فرسعنا حنتي أثري فحنت بينا هوا عندك قد خنقبرها مسبنا بلهم مسبنا مشجر مالتي أو صاحب الناس مشجر كنقبر أرجعني عدهم كنتي بات عمي أرجعنا عد 5 عدافو حز عد 5 عدافو أيتها زي تبل زي تفتافو صبح زي تفلت زي دفدافو فحمزة هابتها ملوك أوفو بلو قال دحرزي بزح تبعي لهم يامي قندحان حوسنا باللعوتنا جلس ولا زخنة واو كم يزبلوا وزر بايز دي مشم بحكي دس دبل سلا زخنة يعني أبغى مغربية يفتحوا ما تكونوا لا أكبروا لما بوتوا خيركم قدما التبابعهم قبلكم يدلين على ما أرسل بزخودية كم قطروا مستأنتم موسيقى أخذت فكمين تانكيو أركام قصوتان بدينا يوكيدنا كنتي وراراتهم بتبعت مكيتنا نقوم راح أطول محمد خيرنا جمر قالسي إكرا وزعات لعلى خلوه سيرا حدبت جمر قادلي إكرا وحبو لعلى خلوه سيرا حدبت